ኦኬ፣ ሬድ ላይን እንድሕር ኣለኻ ኮይንካ ናይ መወዳእታ እሞ ድሓር ኣብ ርእሲ ክንከይድ። ሬድ ላይን እንድሕር ኣለኻ ኮይንካ፣ ቴንክ ዩ። ናይ መወዳእታን መጀመርታ መወዳእታ። እወ፣ ያ፣ ምክንያቱ ቅሊዕት ናይ መጨረሻ ሪጎለ ስለ ዝኾነት፣ ክቡር ሓው ብጣዕሚ ደስ ዝብል እዩ ምህሮኻ፣ ምስቲ ዕድመኻ ኣብ ግምት ኣእቲኻ ብጣዕሚ ብሱል ኢኻ። ሕጂ ናይ መጨረሻ ሕቶሲ ማእታ ንኩሉ ብሩህ ክኾነሉ ማለት እዩ። እዚ ኣብ ኤርትራ ዘሎ ተቆይጡ ዘሎ ገባርን ሓዳግን ጉጅለ ስርዓት ህግደፍሲ ምስቲ ኩሉ ኣብ ህዝቢ ኤርትራ ዘውረዶ በደልን ዕንወትንሲ፣ ብፍላይ ከዓ ድሕሪ እዚ ምስዚ ናይ ኢትዮጵያ መራሒ ሰላም ገይረ ኢሉ ዝገበሮ ኮስኮስን ሸፈጥን፣ ሕጅስ ንኩሉ ሰብ ክርድኦ ማለት እዩ። እዚ ኣብ ኤርትራ ዘሎ ጉጅለሲ እንታይ ክበሃል፣ ተቓል ስኒ ዘይናትና ባዕዳዊ ዝኾነ መግዛእቲ ብቋንቋና ዝዛረብ ኢልናሲ ወዲእና ክንገልጾ ንኽእል ዶ ኣይንኽእልን? ምክንያቱ ዘይናትና ስለ ዝኾነ ሰርጀሪ ድዩ ዋላ ብራድየሽን ጌርና ክነጥፍኦ ስለ ዘለና ማለት እዩ። ስለዚ እዚ ኤርትራ ዘሎ ንህዝቢ ኤርትራ ዘይውክል ባዕዳዊ ልክዕ ከምቶም ዝሓለፉ መግዛእትታት ከምኡ ኢልና ክንውድእ ንኽእል ዶ? ክንድምድም ዶ ንኽእል? Thank you. የመስግነካ ክቡር ሓው። እታ ሕቶ ኣገዳሲት እያ፣ ብፍላይ ኣብቲ ሕጂ ዘሎ እቲ ጋብላ ናይ ቀይሕ ባሕሪ ወይ እቲ ናይ ንኡስ ዞባ ክንብሎ ንኽእል ናይ ቀርኒ ኣፍሪቃ ዝኸይድ ዘሎ ፖለቲካ ኣብ ግምት እቲ ናይቲ ስርዓት ኣካይዳ እውን ብግቡእ ተፀኒዑ ክግለፅ ይግብኦ እዩ። ስርዓት ህግደፍ ባዕዳዊ ፀላኢ ድዩ ወይ ክንብሎ ንኽእል ዶ ዝብል ዝተፈላለየ መንገዲ ክግለፅ ይከኣል እዩ። ስርዓት ህግደፍ መሳርሒ ናይ ወፃኢ ሓይልታት ምዃኑ ግን ኣነ ብወገነይ ከስምረሉ ይኽእል እየ። ስርዓት ህግደፍ ፀረ ህዝቢ ኤርትራ፣ ፀረ ሃገረ ኤርትራ፣ ንረብሓ ናይ ህዝብን ሃገርን ኣሕሊፉ ዝሃበ ናይ ወፃኢ ወይ ናይ ወፃኢ ሓይልታት መሳርሒ እዩ። ብጭቡጥ ከዓ ንፀጋታት ናይ ኤርትራ፣ ንዕድላት ናይ ኤርትራ ኣብ ረብሓ ናይ ወፃኢ ሓይልታት ክውዕል ከም ዘለዎ ዝገብር ሓይሊ ስለ ዝኾነ ስርዓት ህግደፍ መሳርሒ ናይ ወፃኢ ሓይልታት እዩ ክንብል ንኽእል ኢና። ኣብዚ ቀረባ እዋን ንሞሳድን ክኸስስ ፈቲኑ፣ ኣናጋሪ ፕሮፓጋንዳ እዩ። ከምዚ ባዕሉ ንእስያስ ዝብሎ ኣምረል ዋቅዕ፣ ከምዚ ብዓረብ ዝብሎ ተዋቅዕ፣ ነቲ ሕብረተሰብ ከም ዝጋገ ትገብሮ። ኣየናይ እቲ ኩነታት፣ እንታይ ይስዕብ ኣሎ፣ በየን መፅዩ፣ ብንፁር ስእሊ ከም ዘይሕዝ ትገብሮ። ስለዚ እስያስ ናይ ወፃኢ መሳርሒ እዩ። ህግደፍ ከም ህግደፍ ባዕዳዊ ገዛኢ እዩ ንምባል ግን ኣይከኣልን፣ ዝከኣል ኣይመስለንን። ዘቤታዊ ጨቋኒ ስርዓት እዩ። ስርዓት ህግደፍ ናይ ዘቤት ጨቋኒ ስርዓት እዩ። ኪኖ ጨቋኒ እውን መግለፂ ኣሎ፣ ገባቲ ስርዓት እዩ። ኣነ እቲ ገባቲ ስርዓት እየ ዝሰማማዕ። ጭቆና መልክዓቱ ይፈላለ እዩ። ገባቲ ስርዓት እዩ፣ ውልቀ ሰባዊ ስርዓት እዩ እውን ክንብል ንኽእል ኢና። ብዙሕ ኣብቲ መግለፂ ናይ ቃል መግለፂ ክፈላልየና ኣይክእልን እዩ። እንታይ ደኣ ውልቀ ሰባዊ ስርዓት እዩ። ኢሳያስ ገባርን ሓዳግን ዝኾነሉ እቲ ህግደፍ ዝበሃል ጉጅለ ወይ ብውልቀ ሰባት ዝካየድ ሓይሊ እውን ካብ ናይ ዊንታ ምግልጋል ወፃኢ ዝሰርሕ ኣይኮነን። ስለዚ ስርዓት ኢሳያስ ባዕዳዊ ገዛኢ እዩ ክበሃል፣ ምናልባት እቲ ናቱ ዴፊኒሽን ናይ ባዕዳዊ ገዛኢ ከመይ ዝበለ እዩ፣ ውሽጣዊ ገዛኢ ከመይ ዝበለ እዩ፣ ነቲ ፖለቲካዊ ሓይሊ ብንፁር እቶም ኣብቲ ናይ ፖለቲካ ዕምቆት ዘለዎም ሰባት ክገልፅዎ ክገድፎ እየ። ከም ናተይ መረዳእታ ግን ወፃኢ ሓይልታት ምዃኑ ብንፁር ሓደ ክልተ ሰለስተ ኢልና ብምሉእ እዚ ዝሓለፈ ተመክሮ ካብ ቃኘው ኣትሒዙ፣ ናይ ኢሳያስ ካብ ቃኘው ኣትሒዙ ምስቲ ዝሓለፈ ተመክሮ፣ ምስቲ ሕጂ ዝገብሮ ዘሎ፣ ድሕሪ ሕጂ እውን ክኸዶ ዝኽእል ከነቐምጦ ንኽእል ትንታኔታት ወይ ግምታት ኣብ ቅድሚት እንታይ ዓይነት ኩነታት ክጸንሕ ኢልና ስለ ዝህሉ፣ ከም ስርዓትን ኢሳያስ ከም ውልቀ ሰብን መሳርሒ ናይ ወጻኢ ሓይሊ እዩ። ህግደፍ ሓንቲ መዓልቲ እውን ትኹን ረብሓ ናይ ኤርትራ፣ ድሕነት ናይ ኤርትራ፣ ድሕነት ናይ ህዝቢ ኤርትራ ሰሪሑ ኣይፈልጥን፣ ኣየገድሶን እውን እዩ። ስለዚ ከዓ እዩ ንኤርትራ ዕጨ እምኒ ትሪፍዋ ዘሎ። እዚ ስርዓት እዚ ሱር ነቀል ለውጢ የድልዮ እንብለሉ ምክንያት ከዓ በዚ እዩ ክብል ይደሊ። የቐንየለይ። ኦኬ፣ የቐንየልና ክቡር ሓውና ሞራል፣ ናይ ብሓቂ ፅቡቕ ኣስተምህሮ፣ ለባም መንእሰይ ብኩሉ ሞራል ተዋሃበካ ብፌስቡክ ድዩ ዋላ ኣብቲ ሩም ከማን ተደጋጋሚ። ሕራይ ሕጂ ንዓኻ ናይ መወዳእታ ናይ መፋነውሲ እንታይ ክትብሎ ትደሊ ነዚ መንእሰይ ወይ ነዚ ህዝቢ? ንዓኻ ናይ መወዳእታ ወይ ዝረሳዕካዮ ነገር እንድሕር ኣሎ ኮይኑ ናባኻ ዕድል ክበካ እሞ ካብኡ ክንዛዝሞ ኣብ ርእይቶ ገፅና ክንከይድ። ሰሚዕካና ዶ ሞራል ክቡር ሓው? እያ ክብርቲ ሓብቲ ይሰምዐ። ሰምዓኒ ፀኒሕካ ዶ? ኦኬ። የቐንየለይ። ኦኬ። እያ የቐንየለይ። ክልተ መሰረታውያን ጉዳያት ክጠቅስ ይደሊ። ሓደ ብዓንዲ ርእሱ ነቲ ቃልሲ ከመይ ጌርና ናብ ውሽጢ ዓዲ ነእትዎ? ድሕሪ ሕጂ ኩሉ ዓቕምታትና ወይ ፀጋታትና እውን ኣብዚ ክነፍስሶ እንተንኽእል ወይ እቲ ቃልሲ ምሓፀረ፣ እቲ ዓወት ናይ ህዝቢ ኤርትራ ወይ ቃልሲ ናይ ህዝቢ ኤርትራ እውን ምተቓላጠፈ ይመስለኒ። ብመሰረቱ ኩሎም ጨቆንቲ ስርዓታት በየን ሸነኽ እዮም ዝወድቁ ክንፀር ይግብኦ እዩ። ኣብ ኢትዮጵያ ዘሎ ስርዓት እንተዳሪና፣ ኣብ ሱዳን ዘሎ ስርዓት ወይ እቶም ዝወደቁ ስርዓታት እንተዳሪና፣ ኣብ ካልኦት ዓድታት ዝወደቁ ስርዓታት እንተዳሪና፣ ኣብ ውሽጢ እቲ ዓዲ ብንጡፍ ተሳትፎ ናይቲ ሕብረተሰብ ኣቢልካ ኣንጻር እቲ ስርዓት፣ መሓውር ናይቲ ስርዓት ከመይ ጌርካ ተልምሶ፣ ኪኖ እዚ ድማ ነቲ ስርዓት ኣውዲቃ ንረብሓን ድሕነትን ናይ ሕብረተሰብ ዝሕሉ ወይ ዝጣበቕ ዲሞክራሲያዊ ስርዓት ክሃንጽ ስለ ዝኾነ፣ ነዚ ቃልሲ ናብ ውሽጢ ዓዲ ነእትዎ። ኣብዚ ሓሳብ እዚ ደጋጊምና ደጋጊምና መጽናዕቲ ክነካይድ፣ እቶም ከጽንዑ ዝኽእሉ ሞያዊ ዓቕሚ ዘለዎም ኣቦታት፣ ኣያታት፣ ምሁራትን እቶም ክንቃለስ ንኽእል ፋይናንሳዊ በርክቶ ክህልወና ዝኽእል፣ ሓሳባዊ በርክቶ ክህልወና ዝኽእል፣ ምናልባት እውን ብኣካል ብጉልበት ብህይወት ኣብቲ ቃልሲ ክንሳተፍ ንኽእል ዜጋታት ድማ ኩሉ ዓቕምና ናብ ውሽጢ ዓዲ ክቐንዕ፣ ኣብ ውሽጢ ዓዲ ኮይንና ነቲ ስርዓት ክንልውጠሉ ነኽእል ዕድል ክንፈጥር ዘለና ይመስለኒ። ቅድሚ ናይዚ ናይ ይኣክል ምንቅስቃስ ምምፅኡ ሓንቲ ቪድዮ ሰሪሐ ነይረ ኣብ ፌስቡክ። ንሳ እንታይ እያ? መሰረት ናይቲ ሓሳብ እንታይ እዩ ነይሩ? ሓደ ዲያስፖራ ዘሎ ዜጋ ሓደ ኣብ ውሽጢ ዓዲ ንዘሎ ዜጋ ክውድብ ኣለዎ እያ ትብል ነይራ እቲ ሓሳብ። ቀቅድሚ ናይዚ ይኣክል ምምፅኡ እያ። ኣብቲ ናተይ ናይ ፌስቡክ ፔጅ እውን ኣሎ። ኩልና ብዝተኻእለ ቤተሰብ ኣለውና፣ ኣዕሩኽቲ ኣለውና፣ መማህርቲ ኣለውና፣ ኣብ ውትህድርና ዝነበሩ ሰባት ወይ ንፈልጦም እውን ኣለውና፣ ስድራ እውን ኣለውና። ኣብዚ ቃልሲ ኣቦኻ እውን ከተሳትፎ ኣለካ፣ ሓውኻ እውን ከተሳትፎ ኣለካ፣ ኣደኻ እውን ከተሳትፋ ኣለካ፣ ሓፍትኻ እውን ከተሳትፋ ኣለካ። እንታይ ንማለት እዩ? ብዋጋ ካልኦት እውን ነቲ ለውጢ እቲ ሓደ ፀገም ኣብዚ ቃልሲ ወይ ኣብ ሕብረተሰብ ኤርትራ ዝረአ ምጥምማት፣ እቲ ሓደ ለውጢ ከምፅእ ናይ ምድላይ ዝምባሌታት ኣሎ። እዚ ቅኑዕ ኣይኮነን፣ ወዘ ስራሕ ኣይኮነን፣ ዝሕግዝ እውን ኣይኮነን፣ ለውጢ እውን ከምፅእ ዝኽእል ኣይኮነን። ኣነ ብዋጋ ናይ ሓድነትና ለውጢ ክፅበ የብለይን። ኣነ እውን ዝግባኣኒ ተራ ክፃወት ኣለኒ። ንኸምኡ እያ ነይራ እቲ ሓሳብ። ስለዚ ብዝተኻእለ ምስቲ ኣብ ውሽጢ ዓዲ ዘሎ ናይ ለውጢ ሓይሊ ውልቀ ሰብ ይኹን ውድብ ኣካል እንተ ደኣ ኣሎ መላግቦ ክንፈጥረሉ ንኽእል ዕድላት ወይ መንገድታት ክንፈጥር ኣለና። እዚ ቃልሲ ድማ ኣብ ውሽጢ ዓዲ እንተ ደኣ ሰሪትናዮ ርግፀኛ እየ ዕድመ ናይ ስርዓት ሓፂር ክኸውን እዩ። ሓደ እዚ እዩ። ምስዚ ተተሓሒዙ ዝኸይድ ወይ ካብዚ ተፈላልዩ ዘይረአ ድማ ኣብ ውሽጢ ደንበ ተቃውሞ ስልጡን ናይ ፖለቲካ ባህሊ ክነግስ ኣለዎ ኢለ ከስምር ይደሊ። ኣብ ውሽጥና ናይ ሓሳብ ፍልልይ፣ ናይ ርእይቶ ፍልልይ ክህሉ ይኽእል እዩ። እዚ ንቡር ዝፀንሐ ብሕጂ እውን ዝቕፅል እዩ። ኣብ ዝኾነ ዓድታት ዝተፈላለየ ፖለቲካዊ ፓርቲታት ስለምንታይ እዩ ዝህሊ? ንምሳሌ ኣብ ቤልጁም ዝተፈላለያ ናይ ፖለቲካ ውዳቤታት ኣለዋ። ስለምንታይ እዩ? እዚ ንቡር እዩ። ሓደ ውልቀ ሰብ ወይ ሓደ ፖለቲካዊ ጉጅለ ወይ ሓይሊ ንረብሓ ናይ ሃገረይ ዝሕሉ እዚ መስመር እዚ እዩ፣ ናይ ህዝበይ ዝሕሉ እዚ መስመር እዚ እዩ፣ ቁጠባዊ ዓቕሚ ናይ ሕብረተሰበይ፣ ፖለቲካዊ ህይወት ናይ ዓደይ ክልውጥ ዝኽእል እዚ መስመር እዚ ኢሉ እዩ ከቐምጥ ይኽእል እዩ። እዚ ምስቲ ካልእ ኣማራፂ ወይ ናይ ፖለቲካ ሕርያ ዘለዎ ውልቀ ሰብ ይኹን ጉጅለ ናብ ግርጭት ዝወስዶ ኣይኮነን። እንታይ ደኣ ናይ ኣተሓሳስባ ኣማራፂ ነቲ ሕብረተሰብ ዝፈጥር እዩ። ንሕብረተሰብ ኤርትራ ናይ ፖለቲካዊ ርእዮት ወይ ናይ ፖለቲካዊ መስመር ኣማራፂ ዝፈጥር እዩ። ረዲእና ናይ ብሓቂ እቲ ቃልሲ ኣብ ሓሳብ መሰረት ክገብር ይግብኦ እዩ። ሓደ ሓደ እዋን ቅድም ኣቢሉ ተገሊፁ ኣብ ኣውራጃ መሰረት ጌርካ፣ ኣብ ብሄር መሰረት ጌርካ፣ ኣብ ሃይማኖት መሰረት ትኽእል ኢኻ፣ ግን ኣዕናዊ እዩ፣ ሓጋዚ ኣይኮነን። ንሓድነት ናይቲ ዓዲ፣ ንመጻኢ ዕድል ናይቲ ሕብረተሰብ ዝጎድእ እዩ። ስለዚ ኣብ ሓሳብ መሰረት ዝገበረ ስልጡን ናይ ፖለቲካ ባህሊ ክህልወና ኣለዎ። ንፖለቲከኛታትና፣ ንምሁራታትና ወይ ብሓፈሻ ኣብ ሓድሕድና ዘለና ዝምድና ድማ ብሃናጺ መልክዑ ክኸይድ ምትእምማን ክንሃንጽ፣ ዜጋታትና ከነኽብር ኣለና ክብል ይደሊ። ሓደ ዜጋ ካብ ናተይ ርእይቶ ስለ ዝተፈልየ ኣንጻሩ ዝኾነ ዓይነት ኣሉታዊ መስርሕ ክጥቀም ኣይግባኣንን፣ ከኽብሮ ይግባኣኒ። ዜጋታትና እንተ ደኣ ዘየኽቢርና ስልጡን ሕብረተሰብ፣ ስልጥንቲ ሃገር ክንሃንጽ ኣይንኽእልን ኢና። ኣነ ንሓድነትና እንተ ዘየኽቢረያ ኣብቲ ዓዲ ብሓባር ከንብረና ዝኽእል ህይወት ኣይፍጠርን እዩ። ስለዚ ንምሳሌ ኣብ ናትና ብናይ ሓድነት ኤርትራውያን ንፍትሒ፣ ኣባል ናይ ሓድነት ኤርትራውያን ንፍትሒ እየ። ኣብቲ ናትና ፕሮግራም እንታይ ኢና ኣቐሚጥና? መጻኢት ኤርትራ መሰል ናይ ሓደ ዜጋ እውን እንተዘየኽቢራ እቲ ቃልሲ ቅል እዩ፣ እቲ ቃልሲ ኣየብቅዐን፣ እቲ ጭቆና ኣሎ ማለት እዩ ኢልና ኢና ኣቐሚጥና ኣለና። ክሳብ ክንድዚ ዝኸደ፣ ክሳብ ክንድዚ ንታሕቲ ንታሕቲ ናብ ውልቀ ሰብ ዝወረደ ናይ ፖለቲካ ኣረኣእያ፣ ናይ ፖለቲካ ተጻዋርነት፣ ናይ ፖለቲካ ኣሳታፍነት፣ መሰል ናይ ነፍሲ ወከፍ ዜጋ ዘኽብር ዲሞክራሲያዊ ስርዓት ንምህናጽ ስልጡን ናይ ፖለቲካ ባህሊ ሕጂ ካብ ሎሚ ክንጅምሮ ክንሰርሓሉ ኣለና ክብል ይደሊ። የቐንየለይ፣ ነዊሕ ወሲደኩም እየ። ናይ ብሓቂ ክብረት ተሰሚዕኒ እዩ። ምናልባት ዝጠቅም እንተ ደኣ ረኺብኩምሉ ነዚ ሓሳብ ክትወስድዎ፣ ዘይጠቅም እንተ ደኣ ኮይኑ ከዓ ክትገድፍዎ ናትኩም ምርጫ እዩ። ከምቲ ኢድካ ናብ ባሕሪ እቱ ወይ ትሕጸብ ወይ ከዓ ዓሳ ተሒዝካ ትወጽእ እዩ። ስለዚ ሓሳበይ ሒዘ ናብዚ መጽየ። እቲ ሓሳብ ብዝከኣለኒ ክጸምቆ፣ ዝጠቅም እንተለዎ ጽቡቕ፣ ክእረም ዘለዎ እንተሎ ከዓ ጽቡቕ ክእረመሉ ይኽእል እየ። የቐንየለይ። ኩሉ እምበር ዝጠቅም። የቐንየልና። ናይ ብሓቂ እስኻ እምበር ከምዚ ብሱል መንእሰይ ናይ ብሓቂ ምስቲ ዕድሜኻ ዝኸይድ ናይ ጽቡቕ ሓቋፊ ጠርናፊ ንምሉእ ህዝቢ ኤርትራ ሓቂፍካ ተዛሪብካ ዘይተንከፍካዮ ዘይዳህሰስካዮ የልካን፣ ዋላ ኣብቲ ምስላ እኳ ኢኻ ብሱል። የቐንየልና እሞ ክብረት ዕድመና ኣኽቢርካ ንምምጻኻ ምሳና ምስ ሕድሪ ጀጋኑ፣ ምስ ተኸታተልቲ ሕድሪ ጀጋኑ፣ ከምኡ እውን ኣብ ፌስቡክ ኮይንኩም ትከታተሉና ዘለኹም የቐንየልና ክቡራት ተኸታተልትና። የቐንየልና ከዓ ሞራል ሓውና፣ ብተደጋጋሚ ኣብዚ ሩም እዚ ክትሳተፍ ከምዚ ዓይነት ሓሳብ ሒዝካ ጠርናፍን ሓቋፍን ሓሳብ ኣብዚ ሩም እዚ ክትሳተፍ እውን ንኩልና ብክብሪ ንዕድመካ። ካብ ኣባል ሕድሪ ጀጋኑ ኮይንካ ተሳታፊ ናይ ሕድሪ ጀጋኑ ንክትከውን እሞ የቐንየልና። ሎማዓንቲ ብጣዕሚ ጽቡቕ ዝኾነ ብሱል ዝኾነ ሓሳብን ጥርኑፍ ዝኾነ ሓሳብን ሙሉእ መዓልቲ ክንመሃረሉ ዝወዓልና ኣብ ልብና ሕድሮ እዩ ዝበሃል። ኣብ ልብና ሕድሮ እምበር ናይ ብሓቂ ጽቡቕ ዘረባ እዩ ነይሩ። የቐንየልና ሞራል። ኣብ ተኣሽሙ ክንከይድ ናብ ገምጋም ወይ ከዓ ኣብ ርእይቶ፣ ኣብዚ ዝወዓለ ርእይቶ ናብ ብክብረት ኣብ ርእይቶ ክንከይድና እሞ የቐንየልና ኩልኩም ተሳተፍቲ። ብሽመይ፣ ብሽም ሕድሪ ጀጋኑ፣ ብሽም እቶም ተኸታተልቲ ኣብ መላእ ዓለም ዘለኹም የቐንየልና እንዳበልና፣ ከምኡ ከምቲ ልሙድ ነቲ ክቡር ጋሻና ብተኸታተሊ ንገብሮም ዝሩምና እንድሕር ኣሎ ኮይኑ ፌሪ ሂብና ከነፋንዎ ብክብሪ የቐንየልና። እንድሕር ግዜ ኣለካ ኮይኑ ንተወሰነ ግዜ ክትሰምዖ ትኽእል ኢኻ። ርእይቶ ናይ ህዝቢ እንታይ ከም ዝብል ካብኡ ካብቲ ገምጋም እውን ክትጥቀመሉን ክትርብሓሉን ትኽእል ኢኻ። ካብቲ ገምጋም ንኣብነት ኣብዚ ከምዚ ቁኑዕ ነይሩ፣ ኣብዚ ከምዚ ጌጋ ነይሩ፣ ሃናፂ ዝኾነ ገምጋም ንክኸውን ከዓኒ ኩልኩም ተሳተፍቲ ዝሩምና ዘለኹም ብክብሪ ዕድመኩም እሞ ኣብ ገምጋም ንክንከይድ ክብረት ይሃበልና። ሞራል ክቡር ሓው። ብወገነይ ገለ ተወሳኽና። ከምኡ ድነትና ናይ ተሳኺ የብለይን ከመስገን የደለ። ናይ ብሓቂ ሓሳብና ዝኾነ ዜጋ ሸር ክገብር ዕድል ሓደ ካብቲ መግለፂታት ናይ ነፃ ሓሳብካ ናይ ምሃብ ኣብ ዲሞክራሲያዊ ህይወት ዝረአ እዩ። ስለዚ የቐንየልና። ክቕፅል ወሃብ ርእይቶታትካ ንኩሉ ክሰምዖ እየ። ክሳብ መወዳእታ ከም ዘለኹ ከረጋግፀልኩም ይደሊ። የቐንየለይ ብድጋሜ ሕድሪ ጀጋኑና፣ ከምኡ እውን ክብርቲ ሓፍትና ሓድነትና። Thank you, thank you። የቐንየልና ንስኻ እውን ብተደጋጋሚ። ሕራይ፣ ሬድ ላይን ክጅምራ እየ፣ ከምታ ናይ ዓንተወይ ዝጀመራ። ኩልኩም ኣብዚ ዘለኹም ተሳተፍቲ ዓጊብኩም ምዃንኩም ብናይ ሞራል ዘረባ 100 ካብ 100 የረጋግፅ እንደ ነቲ ዕግበትኩም ከዓ ብኸመይ ጌርኩም ከም ትገልፅዎ ዕግበት ናይ ሞራል ከመይ ጌርኩም ክትገልፅዎ ከም ዘለኩም፣ ንኣብነት እቶም ብድሕሪት ዘለዉ መንእሰያት ተተባቢዖም ከም በዓል ሞራል መፂኦም እውን ኣብ መድረኽ ወፂኦም ከምዚታት ሓሳብ ንክህቡና እንድሕር ኮይኖም ዳርጋ እቲ ቃልሲ ዛዚኑ ማለት እዩ። ኣብ ቁኑዕ መንገዲ ኢና ዘለና ናይ ብሓቂ። ስለዚ ኩልኩም ኣብዚ ክትሰምዕዎ ዘምሰኹም ኢድኩም ሓፍ ኣቢልኩም ዋላ 5 ደቂቕ ድያ 10 ደቂቕ ድያ በታ ትከኣለኩም ኮታ ኣብቲ ሓሳብ ናቱ ዝፀንሐ ኣብቲ ትምህርቲ ናቱ ክምህር ዝፀንሐ ናብኡ ንክንከይድ እሞ የቐንየልና። ሬድ ላይን ናባኻ መድረኽ። ሬድ የብልኩምን እቶም ምናልባት ማይክ ምሓዝ ተኣብየኩም ሙሉእ መዓልቲ እታ ሩም ኣብ ሬድ ስለ ዝወዓለት። ናባኻ ሬድ ላይን ክቡር ሓው። Alright, thank you ሓድነትና። ብጣዕሚ ደስ ዝብል፣ ብጣዕሚ ዝምስገን፣ ብጣዕሚ ደስ ዝብል ሰንበት እዚ። ካብ ኣብ ቤተክርስትያን ድዩ ዋላ ኣብ መስጊድ ክንረኽቦ ንኽእል ቅዳሴ ንላዕሊ ኢና ውዒልና ሎም መዓልቲ። ሕጂ ናተይሲ ርእይቶ ክህብ ኣብዚ ጉዳይ እዚ፣ ቀደምሲ እዞም ኣሕዋትና ንሜዳ ክወፁ ከለዉ you know ህይወቶም በጅዮም ነቲ ቃልሲ ንናፅነት ኤርትራ ክውፈዩ ኢሎም ዝኸዱ ኣብኡ ዝተረፉ ኣለዉ፣ ዝኣተዉ ኣለዉና፣ ኩሉ ኣለና። ካልእ እዚ መድረኽ ዘለናዮ ሕጂ ዓለም ተቐይራ እያ። ግሎባላይዜሽን ዝበሃል ነገር መፂኡ፣ ኢንተርነት፣ እዚ ኢንፎርሜሽን ሃይወይ ዝበሃል ነገር መፂኡ። ራይዎ ንዘራረብ ኣለና ሕጂ። ከምዚኦም ሰባት ከም ዘለዉና ከማነይ ነቲ ቃልስና ሲ ብዙሕ ኢንፑት ህቦ ማለት እዩ። ሰሚዕኩም ኣለኹም ክቡራት ኣሕዋት? ስለዚ ስርዓት ህግደፍ ከዓኒ ከምዚ ብጣዕሚ እዩ ናይትሜር ዝኾኖ፣ የሰንብዶ እዩ። ከምዚ ኢልና ክንዘራረብ፣ ከምዚ ኢልና ቀሊል ስራሕ ኣይኮነን እዚ። እዚ ሓውና ዝሃበና ትምህርቲ you know ናይ ብሓቂ ኤርትራ ሲ ንግዜኣ ደኣ እምበር ተሓንኪላ እምበር ተሲኣ ክትጎይ ከም ትኽእል ዘርኢ ኣካይዳ እዩ። ክቡራት ኣሕዋት፣ ሕጂ I don't know, sometimes I become emotional ነገረኩም፣ ግን at least ኣለና። ከምቲ እቶም ህግደፋውያን እቶም ናይ ደገ ባእታታት ኣብ ልዕለና ዝሓስብዎ ክፋእን ተንኮልን ጌና ስቲል ኣለና። እዚ ከዓ ምስክር እዩ ናይ ሎም መዓልቲ ማለት እዩ። ክቡራት ኣሕዋት፣ ስለዚ ስደት ናትና ኢንፋክት ስደት እውን ክትብሎ ኣይትኽእልን ኢኻ። ኣዝሊቕና ክንብል ንኽእል ኢና ከም ህዝቢ ብሓሳብ ብኣረዳድኣ፣ ግን ኩላትና ኣብ ሓደ ዓንኬል ኢና ዘለና። ታንክስ ቱ ሶሻል ሚድያ ከዓ ፌስቡክ ንበሎ፣ ፓልቶክ ንበሎ፣ መሰንጀር ንበሎ፣ ኩሉ we are checking each other። ነፍሲ ወከፍና ቼክ ንገባበር ኣለና። እዚ ናይ ቀደም ስደት ተሪፉ እዩ ሕጂ። ዋላ ፊዚካሊ ካብ ዓድና እንተተኣለና ኤሌክትሮኒካሊ ግን ነቲ ስርዓት ክንረኻኸበሉ ምዃንና ግን እዚ ንባዕሉ ዓቢ ምስክር እዩ። ቀደምሲ እንታይ ይበሃል ነይሩ መስለኩም ክቡራት ኣሕዋት? ኣነ ነዚኦም ነዊሕ ተሰደድኩም ምሻለኩም ክፀርፍ ኢለ ገለ ዘይኮንኩ፣ ልዕሊ 30 ዓመት ኣብ ስደት ዝፀንሐ ሰብሲ ዘይተነገረሉ ስውእ እዩ ዝበሃል። That's over for us። ኣብዚ ሓድሽ ጀነሬሽን ግን ጎስጓስ ክንገብር ከለና ኣይዎ this is platform እዩ። ህግደፍ ከዓኒ ኢንፎርሜሽን ክዓፁ ይኽእል፣ ግን ካልእ መንገዲ ጌርና እውን ክንረኻኸበሉ ስለ ንኽእል፣ ስለዚ ኣብዚ ናይ ናትና ዘሎ ጀነሬሽን ብካላሽን ዘይኮነ ናይ ሰብ ሓንጎል ብምቕያር ኣብ ሓደ ብምምፃእ ንህግደፍ ዕምሩ ዘሕፅረሉ ግዜ ነዊሕ ዘይኮነ፣ እዚ ንባዕሉ ሓደ ምስክር እዩ። ስለዚ እዚኣ ክብል እየ ኣትየ። Thank you brother፣ እቲ ትገብሮ ዘለኻ ስራሕ እውን ቀፅሎ። Thank you። ኦኬ፣ እቶም ካልኦት ሰሚዕኩም ክኸይድ፣ በዓል ዶክተር ገብረ፣ በዓል ጎተና፣ በዓል ገለ ኣለኹም ብዙሓት ነው ሰምዑ ዘምስኩም። ዓጊብና ዝበልኩም፣ እቶም ፍርዝን ፍርዝን ዝበልኩም እስከ ሃሰስ ክንብል። እቶም ፍርዝን በዓል ገለ መለ ነው። እወን ሓድነት እኮ ሕጂ ማይክ ኣይሕዛን ፍሉጥ። እቶም ካልኦት በዓል ባዚት በዓል ገለ ብዙሓት ኣለኹም ኣብዚ ሩማታ። እንታይ ደኣ ኮንኩም? ዓጊብኩም ምዃንኩም ንፈልጥ እንዲና 100 ካብ 100። ናይ ዕግበትኩም መረጋገፂ ከዓ ማይክ ሒዝካ ከዓ ሃገረይ። ኦኬ፣ ናባኻ ማይክ። ናይ ዕግበትኩም ምልክት ከዓ ማይክ ሒዝካ። ሰላም። እቶም ፍርዝናት እንዳፀዋዕቲ ደኣ መፂናኪ ደኣ እምበረይ። ደሓናኩም በልዑ ኣለኩም ፍርዝን ቁሩብ። እወ፣ እወ፣ ከምኡ እዩ። ሽግር ኣይኮነን። እንታይ እየ ክብል ኣነ ስኒ ኣብ መጨረሻ እንደ ሰሚዐዮ እቲ እንታይ ሽሙ ኣይኣተኹን ኣምስየ፣ ግን ካብ ክቡር ሰብ ክቡር ቃላት እዩ ዝርከብ። ናይ ብሓቂ ንፀላኢኡ ዘየጉነየ ወላ ነቲ ፀላኢኡ ሓቁ ሂብዎ። ኣብታ ሬድ ላይን ዝሓተታ ሕቶ እንደ ናይ መጨረሻ ኣትየ ንኢሳያስ ስኒ ባዕዳዊ ገዛኢ ኢልና ክንድምድም ንኽእል ዶ ምስ በሎ ኣይኮነን እዩ። ናይ ብሓቂ ያኒ እቲ ኢኳሊቲ ወይ ድማ እቲ ዓዳላ ዝበሃል ስኒ ወላ ንፀላኢኻ። ሕጂ እዚ እቲ ቁኑዕ ሰብ ናይ ብሓቂ ክቡር ሓው ዕድመ ሃብካ። ናይ ብሓቂ ኣነ ነዊሕ ግዜ ዘይሰማዕኩኻ ወይ ድማ ደየምሰኹ ናይ ብሓቂ ተሰሚዕኒ። ግን ኩሎም ኣሕዋተይ ድማ ስለ ዝዓገብሉ ድማ ኣነ ድማ በቲ ናይ መጨረሻ ክፈሳ ዝረኣኽወን ቃላት ናይ ብሓቂ ዕድመ ሃብካ። እንታይ ዝበሃል ኣሎ? ጀጋኑኹም ሓብሕቡ፣ ኣኻልብ ናይ ፀላእትኹም ከይበልዑኹም ዝበሃል ነዞም ጀጋኑና ንዓኻን ንኸመኻን ዝኣምሰሉ ክንሕብሕብ፣ ኣብ ጎኒ ጎንኻ እውን ንሕና ኣለና ክንብል፣ ክንመሃር ዝያዳ ክንፈልጥ ናይ ግድነት እዩ እሞ ኣብዚ ሩማት እንዳመፃኻ እዚ ገስጋስ ወይ ድማ እዚ ዓይነት ትምህርቲ ተረዲእካ ክትህብ ክላበወካ ፈቱ። ናይ ብሓቂ የቐንየልና፣ ዕድመን ጥዕናን ሃብካ። ኤርትራ ከምቲ ዝበላ ተሓንኲላ ደኣ እምበረይ ንዓኻትኩም ሒዛ ንቕድሚት ከም ትውንጨፍ ዕድል ተስፋ ወይ ድማ ብሩህ ዝኾነ ፊቸር ዘርኢ እሞ የቐንየልና ክቡር ሓው፣ ናይ ብሓቂ ነመስግነካ። ሽኩራን። ማይክ ፍሪ። ኣልዓፍ፣ ኣልዓፍ። ሕጂ መፂኻ ኣለኹ። ዓፈኑ። ኦኬ፣ ቀኒየለይ። ኦ፣ ሓድነትና ኣቕሬታ ኣንተወይ ከምዚኣ ገይረ ደይበ ነረሲ ደይበ ኣለኹ ኢለ ደይ ነበርኩ። ገርማ። እዎ፣ እዎ፣ ማለት እንታይ ሽሙ ተገበርክ? ሓድሽ ሳምሕ እያ። ይቕሬታ፣ ይቕሬታ። ደሓን ፀገም የለን። ኦኬ። የቐንየልና። ቀዳማይ ነገር ንሩም ማለት ሕድሪ ጀጋኑና፣ ካባኺ ጀሚርና ነቶም ካልኦት ዘለዉ ዘለዋ ምስጋና ዝግባኣኩም እዩ፣ ሞሳ ዝግባኣኩም ዝያዳ ነዚ ወድና ዘምጻኹምልና ራእይ ዘለዎ ናይ ብሓቂ ዘገርም እዩ። ኣለውና ኣለዋና ክትብሎም ዝኽእል ከምዚኦም ዝኣመሰሉ እዮም። ሕጂ እንታይ እየ ክብል ደልየ፣ ክቡራት ኣሕዋትን ኣሓትን፣ ከምዚ ክቡር ሓወይ ክብሎ ቆጽሎ ኣብዚ ሩም እንዳመጻኻ ኣብቲ ዘለኻዮ ቦታ ኣብ ዝኾነ ኩርናዓት እውን ኣስተምህሮኻ ኣይተጉድል እየ ክብሎ ዝደሊ። ግን እዚ ንዓይ እንታይ ማለት ኣዘኻኺርኒ፣ ዘዘኻኽረኒ እንታይ ማለት እዩ? ኣምልኾ ናይ ሲም ዕዋንኬል ስዉእ ኣሊኒ ዘይኮነሲ፣ ነቲ እሱ ንዝበሎሲ ምዝካሩ እንታይ ማለት እየ? ስለምንታይ እዩ ዘኪርዎ? ግን ናይ ብሓቂ እዚ ኣጽናዒ፣ ሰናቒ ከም ዝኾነ እዚ ውላድና እዚ ናይ ብሓቂ እዚ ክምህረና ደምሴ ገይረ ዝወሰድክዎ እንታይ እዩ? ኣብ ግዜ ተቃውሞ ናብ ኣሜሪካ ሲ ሰላማዊ ሰልፊ ናይ ህዝባዊ ግንባርን ናይ ተቃውሞ ደንበ ናይዞም ውድባትን ነይሩ። ብድሕሪኡ እንታይ ኢሎም ህዝባዊ ግንባር ነዘን ውድባት ንኣልቃዒዳ ኢሉ ከሲስወን ኣብ ማለት ኣብ ኣሜሪካ ማለት እዩ። ኣብ መን ይመርሕ ነይሩ ሽዑ ረሲዐዮ ኣለኹ። ኣብቲ ግዜ በዓል ሲምዑ ኣንኬል ዝነበርዎ። ሲምዑ ኣንኬል ከዓ እንታይ ጽሒፉ ናይዞም ኩለን ውድባት፣ ስለዚ ፍልልያት ናይ ኣረኣእያ ኣለና ደኣ እምበር ኣልቃዒዳ ኣይኮነን ናይ ውድባት ናይ ኤርትራ ኢሉ ናብ ናይ ማለት ካቢነ ዶ ካልእ ዶ ንበሎም መራሕቲ ናይ ኣሜሪካ ከም ዝጸሓፈ። ስለዚ ንከምዚ ዝዝክር ሰብ ብጣዕሚ ኣነ ገሪምኒ እዩ። ስለዚ ንካልኦት እውን ሓድነትና ናታ ተመክሮ ዝዝክር፣ ናተይ እውን ተዘክሮ ብዘየገድስ ነቲ ጸጽቡቑ ናይ ኩሉ ዝዝክር መንእሰይ ከምዚ እንድሕር መጺኡ ክቡራት ኣሕዋት ኣለውና ኣለዋና እያ ድብል እሞ ኣጆኻ ቆጽሎ። ናይ ብሓቂ ተንኪፍካና። በዓል ሲምዑ ኣንኬል ከዓ ሕማቕን ጽቡቕን ኣለዎም እንድዩ፣ ግን ነቲ ጸጽቡቖም ምዝካርካ ብጣዕሚ ተንኪፍካና ኢኻ እሞ ስለዚ ናይ ብሓቂ ኣጽናዒ ኢኻ እሞ ዝያዳ ከምቲ ናትካ ከዓኒ ክትምህሮም ክትምህረን ተስፋ ገብር። ቀጽሎ እየ ክብለካ ዝደሊ። የቐንየለይ ሕድሪ ጀጋኑና። ለይትኸሎ ተዛሪበ ኣለኹ ብሰንኪ እዚ ወድና ማለት እየ። የቐንየልና ናይ ብሓቂ ናይ ብሓቂ ኣነ ኣኽብሮት ኣለና ኣባኻ። ተራእይኒ እቲ ቀደም ንሕና ክንጎይ ከለና ንዓደም ዘማት ክንጎይ ከለና ካብ ከተማ ኣስመራ ሰብ ክንሰርዕ ከለና ብንእስነትና ከይበቐቕና ከይበቐቓ ከም በዓል ሓድነትና ዝኣመሰላ ስለዚ ዝውፈዩ ዝነበሩ ከም ዘማኻ መንእሰይ። ስለዚ ብኣቶም ከዓ እዩ እዚ ኩሉ ናፅነት ተረኺቡ እሞ እቲ ፍትሒ እቲ ቅዋም እቲ ምሕደራ እኳ ህግደፍ እንተዓምፀፆ ስለዚ ኣጆኻ እየ ክብለካ ዝደሊ። የቐንየለይ። ልዋም በይንኻ። ኦኬ፣ ታንክ ዩ መስከረም። እዎ ኩሉ ኢሎሞ እንድዮም። ኣነ እኳ ናይ ብሓቂ ካብቲ ዕድሚኡ ድሓር ኣፀቢቑ ንእሽተይ መንእሰይ ምዃኑ እዩ እምበር እቲ ዝዛረቦ ዝነበረ ምስቲ ዕድሚኡ እውን ኣፀቢቑ ነቲ ዕድሚኡ ዝሓልፎ እዩ። ኣፀቢቑ ብሱል እዩ። ብጣዕሚ እዩ ገሪምኒ ንዓይ ክንድዚ ዓይነት ኣብዚ ሓፂር ዕድመ እዚስ ክንድዚ ምውህላሉ ብጣዕሚ እዩ ዝገርም። ሓደ ካብቲ ዘድነቕክዎ ነገር ግን ነቲ ሕቶታት ዝሕተት ዝነበረ ብልክዕ ብኮለል ዘይኮነ ብልክዕ ኦነስት ኣንሰር ክህቡ ብምሃቡ ናይ ብሓቂ እሱ እዩ እቲ ክስታይ ዝገብሮ ዝነበረ ዝህቦ ዝነበረ መልሲ ኦነስት ልክዕ ከዓ ዋላ ሓንቲ ተመሊስካ ትሓተሉ ወይ ዝሓተትኩኻ ከምዚ ዘብል ዘይኮነ ሕቶ ምምላሱ ብጣዕሚ እየ ዘድንቖ። Which is እዚ ከዓ እንታይ እዩ እቲ ዕሙቕ ዝበለ ፍልጠት ኣብዚ ዕድመ እዚ ምህላው እዩ። ብጣዕሚ የድንቐካ። ከምኡ ቀፅሎ። ኣብ ዝረኸብካዮ ኣብ ዩቱብ ድዩ ኣብ ፌስቡክ ድዩ ከምዚ ክትቅፅሎ እሞ ብዙሓት ሰባት ክትቅይር ከም ትኽእል እምነት ኣለኒ እየ ክብለካ ዝደሊ። ቀፅሎ። ታንክ ዩ ብሩክ ድምፅኻና። ታንክ ዩ። ያ ዘሐጉስ እዩ። እንቋዕ ናይና ኮንካ፣ እንቋዕ ናህና ኮንካ ሳስ። ታንክ ዩ። ኦኬ ቤላ፣ ትወርደካ ትነጥረካ ትብለካ ኣላ ሞኒ ማይክ ክትሕዛ ዲኻ ደለኻ? ቤላ፣ ቤላ ኣለኹ፣ ቤላ ኣለኹ። ብሱል ዝኾነ ጋሻ እዩ ውዒልና። ኣብ ፌስቡክ ናይ ሕድሪ ጀጋኑ ናይ ሎማዓንቲ ዝወዓለ፣ ምናልባት ናተይ ድምፂ ብዙሕ ኣይወፅን እዩ ለኣኑ ስለ ዝዓፅዎ። ኣብ ፌስቡክ ናይ ሕድሪ ጀጋኑ ናይ ሎማዓንቲ ሓውና ሞራል ጋሻ ሓያል ንፉዕን ብርቱዕ መንእሰይ ኣብኡ ኣለኩም ክትከታተልዎ እንድሕር ደሊኹም ካብ መጀመርትኡ ስጋብ መወዳእታ ክትከታተልዎ ትኽእሉ ኢኹም። ከይሓልፈኩም። ናይ ብሓቂ ፅቡቕ ሓያል መንእሰይ እዩ ናይ ብሓቂ። ኦኬ፣ ርእይቶ ዘለዎ ሰብ ኣሎ ድዩ? ገምጋም ኣብዚ ዝወዓለ ገምጋም ኣብ ዝወዓለ ገምጋም የለን። ዋላ በዓል ዶክተር ገብረ ላጊሶ ዝረት ኣብዚሑ በዓል ጎተና ገለመላ ደዊኽ ኩላታሮም ሞራል ነብሲ ደዊኻ ይኮላ ከምዚ ስዋ ሰትያ ገለ ተኣሽቡ ዝኾነት ከምኡ በቃ በቲ ከምዚ ሪኣ ኣይትፈልጥን እያ። ናይ ብሓቂ ከዓ ዘሐጉስ ምሸት እዩ ነይሩ። ዘይተፀበኾ ንዓይ እውን ተኣሽሙ ኮይነ ዋላ ኣብቲ መልሲታት ሕቶታት ገለመለ ናይ ብሓቂ ከም ሽምካ ከም ሽምካ ከም ሽምካ ሞራል ዝተባባዕ ክተባባዕ ዝግብኦ ከምዚ ዓይነት መንእሰይ እቶም ድሕሬኻ ዘለዉ እውን ከምኡ ተተባቢዖም ኣብ ሜድያ መፂኦም ሓሳቦም ይህቡ። ስለዚ ፌስቡክ ክንዓፆ ወዲእና። ኣብ እንተኣሽሙ ግን ኣብ ዩቱብ ክትከታተሉ ትኽእል ኢኻ። ኣብ ዩቱብ ከነውፅእ ኢና ዝተወሰነ ግዜ ፃዕቅታት ናይ ተኣሽሙ ስለ ዘሎ ብዩቱብ እውን ክወፅእ ኣብኡ እውን ክትሰምዖ ትኽእል ኢኻ። ስራሕካ ገለገለ ንሕና ከምኡ ኢና ንገብር። ከምዚ ጋሽ እንድሕር ኣምፂና ከም መኣረምታ ገለመለ ኣብዚ ሩምና እንድሕር ዘይሰማዕናዮ ሬድ ላይት ቴንክ ንኣብነት ዩቱባት ንሰምዖ ወይ ከዓ እዞም እንዳ ህግደፍ ኣለዉ እዞም እንዳ ስዋ ኣብ መወዳእታ ፀርፊ ገለ ዳ ገብርሉ እምበር ኣብኡ ከይድካ ጌጋታትካ ትእርም ኢኻ ትሰምዕ እውን ትኽእል ኢኻ። ስለዚ ናብኡ እውን ክትከታተሎ ትኽእል ኢኻ። እሞ ማይክ ዝደሊ ሰብ እንድሕር ኣሎ ኮይኑ ክወርደልኩም። ንሓድነት ቴንክ ዩ። መርሓባ ኣርባቢስ ኣለኺ። ኣኽባሪት ኢኺ ቃልሲ ገዲፍክዮ መስለኒ። ሃገረይ ደሊኻ ዲኻ? ሃገረይ 61 ክበካ ማይክ። ሓድነትና ናይ መጨረሻ ኢና ዘረብና። ኦኬ ናባ ተዛረቡ ዋላ ሙሉ መዓልቲ ተዛረቡ። እንታይ ክገብር ድስሩም ተኸፊቱ መዛረቢ እንዲኹም ድላይኩም ናባኹም መድረኻ። ስማዕ ኣሎ። መጨረሻ ሲ ኣነ ክቡር ሓው ኣነ ንእሽለ 1 ሰከንድ ጊቭ ሚ። እተን ደቂ ኣንስትዮ ኣሕዋትና ኣብዚ ሩም ትሰምዓ ትህልዋ ትኾን ኢኽን። ልዋመይ እውን ኮመንት ገለ ክትፅሕፊ ፀኒሕኺ ኢኺ። ፕሊስ ሓድነትና ሓንቲ ሒዝና ከይንተርፍ፣ ደቂ ኣንስትዮ ከዓ እንድሕር ዘይተሓዊስክንኦ ኩሉ ነገራት ዋጋ የብሉን። ክነግረኩም፣ ደቂ ኣንስትዮ ዘይብሉ ክሰምር ኣይክእልን። ዝኾነ ይኹን ውራይ ግበር፣ መርዓ ግበር፣ ዋላ ዝኾነ ይኹን ግበር፣ ጓል ኣንስተይቲ ዘይተሓወሰቶ ኣይምዕርግ ኣይደምቕ። ስለዚ እዚ ሓድነትና ብጣዕሚ ክነመስግን ኣለና ኩልኻትኩም። በጃኻትኩም እዛ ሓፍትና እዚኣ ህይወት ኣለዋ፣ ቆልዑት ኣለዋ። ተረዲኩም ኣሎ? ፎር ግራንትድ ኣይንውሰዳ። እዛ ሰብ እዚኣ፣ እዛ ሓፍትና፣ ሰብ ካ ኢለያ ይቕሬታ፣ ሓድነት ሓፍትና ረኣይዋ። እዚ ትገብሮ ዘላ ቃልሲ ቀሊል ኣይኮነን። ኣነ I feel it for her። በይና ሉዋሚና ንስኺ ንባዕሉ ሎም መዓልቲ ብዙሕ ክዛረብ ይግባኣክ። ስለዚ ፕሊስ እንታይ ዝብል ኣሎ ናይ ጸዓዱ ምስላሲ፣ anything that is not gendered is endangered ይብሉኻ። ስለዚ ደቂ ኣንስትዮ ኣሕዋትና ከዓ በጃኻትክን ኣብዚ መድረኽ እዚ ንፃእ። I know ብዙሓት ኣለኽን ተቓለስቲ፣ ተጣበቕቲ ዋላ ሓለይቲ ናይ ህዝቢ ኤርትራ። ሓድነትና ግን ብጣዕሚ እቲ ብዙሕ በርደን ተፃዒና ትኸይድ ዘላ ሓፍትና እያ። ደቂ ኣንስትዮ ኣለኽን ኣብዚ ኣነ ዝዛረቦ ዘለኹ ልዕሊ 160 ገለን ዝኾኑ ሰብ ሰማዕ ኣሎ ኣብዚ ሩም እዚ። በጃኻትክን ነፃ ተሓወሳ፣ ፀግዒ ኩና ነዛ ሓፍትና። ምኽንያቱ ጓል ኣንስተይቲ ዘይብሉ ትርጉም የብሉ። እሞ እዚኣ ክብል እየ። Thank you። ኦኬ፣ ሃገረይ ኣለኻ ዶ ክቡር ሓው? ሃገረይ፣ ሃገረይ ኣለኻ ዶ? ሃገረይ፣ ሃገረይ 60። እስማዕ ኣለኹ እንዲ ኣሎ፣ እስማዕ ኣለኹ ዶ? እስማዕ ኣለኹ ዶ? ያ፣ ኦኬ። ሃገረይ ወፂኻ ዲኻ ወላ ኣታሽም? ያ፣ ሕጂስ ሩም ኩላ ኣድሚናት ከማን ደቂ ኣንስትዮ ክንገብራ ኢና፣ ዋጭ ዋጭ ከነብላ ኢና። ካብኣ ክንገብራ ኣለና። ኣለዋ እኮ ንባዕላ ኣለዋ፣ ሜሳ ኣድሚን እያ ኣብዚ ሩም። ንላዘብ ኣላ፣ እሙን ኣላ። I don't know፣ ላኪን መዓስ እየን ክሰርሓሉ እቲ በትሪ? እሺ፣ እቲ ፀገም ኣውፂኣቶ መንሽም። መዓስ እየን ክሰርሓሉ ማለት ሲ፣ ቀደም ሲ ኣብቲ ሰውራ ኣብቲ ቃልሲ ከሎ ኤርትራዊ ስጋይ ስጋኻ ነይርዎ ኖ፣ ኣነ ክሓልፍ ስኻ ፅናሕ ትብል ኢኻ። ሕጂ ግን ሓደ ብፃይካ እንዳተደፍአ ከሎ ስቕ ኢልካ ክትሪኦ ንባዕሉ ድዩ ይፈልጥ ከም ኣጨኻኻን መፂና ኤርትራውያን ነዚኣ ሕማቕ ስርዓት እዚ ሕማቕ ምሂርና። ሕጂ ኣታ ደኺመ እያ እሞ ዋላ ቁርሲ ዋላ ገለ ስጋ ብሰቲ ገለ ምልኩምታት ኣይንብል። ባዕለያ ተኽሉ ባሕሪ ከምኡታት ክሕዝዎ ከሎ ይስከፍ። ኣነ ሃዲመ ወፅእ ካብቲ ከምኡ ልመዱ፣ ከምኡ ልመዱ ደቂ ኤረ። ከምኡ ልመዱ። ነቶም ዝሕልሙ ዝተሓጋገዙ፣ ኦኬ፣ ታያ ሃገረይ እኮ ወፂኡ። መፂኻ ዶ? ኣላ፣ ኣውፅያትኒ እንድያ ፀኒሓ። እንታይ ድየ ክብል ደልየ? እዚ ክቡር ሓው ስኒ ግዜኡ ሰዊኡ ኣብዚ መፂኡ፣ ሓድነትና ወይ ብትገብርዮ ዘለኺ ጠብዓን ንሕና ኣይኮናን ንዓኺ ሸሃዳ ክንበኪ። ዓስብኺ ካብ ሃገርክን ካብ ህዝብኽን እዩ። ንዕኡ ኢልኪ ስለ ትሰርሒ ዘለኺ እውን ንሕና ሓደ ሓደ ግዜ ወላ እውን ከይጠቐስናክን ተሓሊፍና፣ ኩሉ እቲ ክብረታት ግን ናህኪ እዩ። መግለፂ እውን ኣይድልዮን እዩ። ግን እንታይ እየ ክብል ደልየ፣ ገለ ገለ ዘይጠቅም ዘረባታት ክመፅእ ከሎ ተኣኪብና ብሪጋን ብጭቕጭቕን ብገለመለን ነሕልፎ። ከምዚ ቁም ነገር ዘለዎ፣ ሓድነታዊ ዝሕቁፍ፣ ንሓደ ከየጉነኻ፣ ንሓደ ከይተንከፍካ፣ ብኢኳሊቲ ዝኾነ ኣዘራርባ ዓይነት ተዛሪቡ፣ ሓሓንቲ ቃል እንተደርቢና እኮ፣ ሓሓንቲ ፀፀር ተደርቢኻ እኮ ጎቦ ማለት እዩ። ሓሓንቲ ቃል ተደርቢኻ ድማ ቃላት እዩ ዝቕየር። ስለዚ ኣበይ ኢና ዘለና እቶም ንሳተፍ ዝነበርና? ኣበይ ኢና ዘለና እቶም ሃገርና ጠፊኣ ንብል? ንጅግናኻ እኮ ጅግና እንተዘይልካዮ፣ ፅጎ እኮ ኣብቲ ናህካ መስርዕ እዩ ክመፅእ። ስለዚ ሞራል ንወዲ ሰብ ልዕሊ ኩሉ እዩ። ሞራል ምሃብ ማለት ኣባና ግን ኣይተለምደን እዚ ጉዳይ እዚ። ንፅቡቕ ሕማቕ ዘዝገብር ሓደ ሰብ 20 ሰብ፣ 80 ሰብ ተሰሪዕና ምተዛረብና ነርና። ንፅቡቕ ዝገበረ ድማ ከምኡ ንሰራዕ። ንፅቡቕ ንደሊ። እንታይ እዩ ኮይኑ እዚ ሰብ? ከመይ ጌርካ ደኣ ሃገር ክትመፅእ? እንድሕር ነቲ ንዓኻ ዝሕብሕበ ሓውካ እንድሕር ደኣ የቐንየለይ፣ ፅቡቕ ዘረባ ሰሚዐ፣ የቐንየለይ፣ እዚኣን ኣብዚኣን ጌጋ ነይራ፣ ኣብዚኣ ኣብዚኣ ፅቡቕ ነይራ እንድሕር ክንብል ዘይንኽእል ኮይና ከም ህዝቢ፣ ናይ ብሓቂ ደሰክፍ እዩ። እሞ ካብዚ ስክፍታ እዚ ክንወፅእ ስኒ እቲ ግዜ ክምብል በለ እምበር ኣይተኻዕወን እንድዩ። ሕጂ እውን ግዜ ስለ ዘሎ ኣሕዋተይ ኩላኩም በብትኽእልዋ ሓሓንቲ ቃል ናይ የቐንየልና ክንገብር ስኒ ግዴታ እዩ። ወላ እቶም ማይክ ሒዝኩም ዘይትፈልጡ፣ ማይክ ምሓዝ ማለት ሞባይል ምፍጣር ማለት ኣይኮነን። ማይክ ሒዝካ የቐንየለይ፣ ፅቡቕ ዘረባ ሰሚዐ፣ ዘይተሰማዓካ ድማ ወይ ድማ ዘይተዋሕጠልካ ነገር ተልዩ እውን እዚኣን እዚኣን ከምዚ ዘትበሃል ኢልካ እውን እኮ ክንመላላእ እኮ ኢና ብዝተገቲርና ነምስል ዘለና። ክንመላላእ እኮ ኢና ፍቆዶሮም ንዘውር ዘለና። ንምንታይ? ኣበይ ኣለዉ ኣሕዋትና? ምስ መን ኢና ክንቃለስ ንኽእል? እንታይ ዓይነት ሓሳብ ኣሎ? እንታይ ዓይነት ሓሳብ ከ ክንህብ ንኽእል? እንታይ ዓይነት ሓሳብ ከ ክንወስድ ኣብ ንኽእል ኣብ ዝብል እኳ እዩ እቲ ሰብ እንታይ ዝገብር ዘሎ። ስለዚ መጀመርታ ሽግርና ንሕና ኣብ ሓሳብና ስለ ዝኾነ ኣብ ሓሳብና ክንካፈል ናይ ግድን እዩ። በጃኻትኩም ኣሕዋተይ፣ በጃኹም ኣየድልያን እዩ እዛ ሃገር እዚኣ። ሃገርን ህዝብን እዩ ዝጠፍእ ዘሎ። እሞ ከምዚኦም ዓይነት ሓብሐብቲ ዝኾኑ ኣሕዋት፣ ንፅባሕ ንግሆ ብርሃን ዝኾንዋ ነዛ ሃገር ስኒ፣ ኣለናልኩም፣ ኣጆኹም ምባል ናይ ብሓቂ ዋጋ ይክፈሎ። ማይክ ሓፍ ኣቢልካ ዝዝረብ ዘረባ ስኒ ኣይንቆቀሉ፣ ከምዚ ኣይንኹን። መተዓዛዘቢ እዩ፣ ኣይንተዓዛዘብ። ኣብ ዓለም ኩላህና ሓለፍቲ ኢና። ታሪክ እዩ። እዚ ሎማዓንቲ ትዛረቡ እዚ ሓውና ታሪክ እዩ። ናይ ታሪክ ክተርፍ እዩ። ታሪክኩም ፀሓፉ። እታ ወረቐት ኣብ ኢድኩም ኣላ፣ ታሪክኩም ክትፅሕፉ ፈትኑ። ኣብ ዘይጠቅም ነገር ግን ንፈልጥ ኢና። ሰብ ተሰሪዑ ሓንቲ ነገር ተተጋጊኻ 20 ሰብ ይደጋግምዋ። ፅቡቕ ተዘረበ ድማ ከምኡ ንደጋግሞ። ኦኬ፣ ኣብቲ ሕማቕ ንዛረብ፣ ኣብቲ ፅቡቕ ድማ ክንዛረብ ክንክእል ኣለና። ኣብቲ ፅቡቕ ሱቕ፣ ኣብቲ ሕማቕ ግን ተዛረብቲ ክንከውን፣ ሞስ ንሕና ሕማቓት ኢና፣ ሕማቕ ኢና ንደሊ ዘለና ማለት እዩ። ስለዚ እታ መንፊት ተቐሪባ እንድያ ደላ፣ ንነፋፈይ ከም ዘለና ፍለጡ። የቐንየለይ። ማይክ ፍሪ። እስማዕ ዶ ኣለኹ? እስማዕ ኣለኹ ዶ? ሃገረይ የቐንየልና። እስማዕ ኣለኹ ዶ? እስማዕ ኣለኹ ዶ? ክቡራት ኣሕዋት የቐንየለይ። ዑቕባ ልደት ከመይ ከመይ ደሓን ዶ ኣለኻ? ለዋመይ ከመይ ኣምሲኹም ኣምሲኽን? መሲና እንድዩ እታ ሃገረይ ዝመሰዮም ኣለዉ፣ ዝመሰየና ኣሎ። ምኽንያቱ እንታይ እዩ፣ ኣብ በዓል ስዊስ ካብ ሰዓት 10 ንየው ኣይትዛረብ ዝብል ኣሎ። ምኽንያቱ ልዕሌኻ ደሎ ትሕቴኻ ደሎ ኣይተፅምም ኣሎ። ምዃን ኣይትሓዝዎ ክቡራት ኣሕዋት። ስለዚ እቶም ነፃ ድኾንኩም ግን ክትዛረቡ ትኽእሉ ኢኹም። ሓቁ እዩ ሃገረይ ክዛረብ ዝፀንሐ። ስለዚ ነዞም መናእሰይና እዚኣ እንታይ ኢሉ ቀሚጡ ነይሩ? እዞም መናእሰይና ሲ ስለምንታይ እዮም ኣብ ቃልሲ ዘይሳተፉ ዘለዉ ዝያዳ ናይ ሕማመይ ኢሉ ምስ ተሓተተ፣ ኣነ እውን ሓቲተ እንዴ፣ እምባገደን እውን ከምኡ ሓቲቱ እንድዩ መሊሹ ነይሩ። እቶም ውድባት እቶም ሰልፍታት ክሓቕፍዎም ኣይከኣሉን ዝበለ ምኽንያቱ ኣብዚ እውን ሕጂ ከምኡ ከስምዕ ይኽእል እዩ። እቶም ዓበይቲ ዘለና እንታይ ኮይና ኢና ከምዚኦም መናእሰይ እዚኦም ሞራል ክንቦም ዝግብኣና እዩ ክቡራት ኣሕዋት። ናይ ብሓቂ እቶም ማይክ ክትሕዙ ትኽእሉ እቲ ምኽንያቱ ብልዓክስ ንሱ እዩ ክምህረና ከምቲ። ስለዚ እታ ሃገርካ ንዖም እንድያ፣ እታ ሕድሪ ንመን እያ? ነዞም መናእሰይና እያ። ስለዚ ሞራል ክኾኖም ንሕና ከዓ ዋላ ሓሓንቲ ቃል ከምዚ ሃገረይ ዝበሎ ክንዛረብ ይግብኣና እዩ። ክቡራት ኣሕዋትን ኣሓትን ክንምልኣሉን ክንውስኸሉን እንተጌጋ ኣልዩ እውን ክንእርመሉን ዝግብኣና እዩ እሞ፣ ቅሬታ ኦፍሳይ ሓሊፈ ኣለኹ። ከይተስኩቡኒ ሓድነት ደሓን ሕደሩ። ማይክ ንዓኻትኩም ከይተስኩቡና ካብዛ ቦታ። ኦኬ። ሰላም፣ ከመይ ውዒልኩም እሞ? ኣነ እኳ እንታይ ከም ዝፀንሐ ብዙሕ እንደ ኣይተኸታተልኩምን፣ ግን ግርም ስለ ዝነበረ እቲ ርእይቶታት በቃ ዘይፈሰሰሲ ውሒጥዎ ኣሎ ማለት እዩ። ሰብ በቃ ከም ርዱእ ወሲድዎ ኣሎ ማለት እዩ። ኣነስ ብኸምኡ እየ ዝርድኦ። ሕጂ ጨቕጨቕ እንተልያ ግን እንታይ ኣላ ማለት እዩ? ሓደ ዘይቅበላ እቲ ሓሳብ ኣሎ፣ እቲ ሓደ ከዓ ከም ቅብልቲ ክገብር ስለ ዝደሊ እዩ ኣብ ኣነኛ ክብል ዘምስል ሰብ ማለት እዩ። ንኣብነት ሓደ መፂኡ 7 ብ0 እንተኢሉኒ ችድ ኣይትሓሱ ገለ ብሎ ማለት እዩ። እዚኣ ኣብ ከምዚ ነምስ ማለት እዩ። ሕጂ ግን ከምኡ ዘካትዕ ነገር ኣየምፅአን። ርዱእ ዝኾነ ፖለቲካዊ እንታይ ዝበሃል ክህብ ኣምስዩ ማለት እዩ ሰብ። ስለዚ ፅቡቅ ተልክሞ ፅቡቅ። ስለምንታይ ዘይተቋየቁና ገለስ ክንብል የብልና። ስለምንታይ ሓሳብ ዘይተረድኣና፣ ስለምንታይ ኣብ ሓደ መስመር ዘይመፃና እንተኮይኑ ግን ብመዓልትና ኢና ክንመፅእ እምበር ገና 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 ኣይበፃሕናዮን ኣለና። ንፖለቲካስ ብጫፍ ኢና ሒዝና ዘለና። ሓደ ትግራይ ትግርኛ ይብል ኣሎ፣ ሓደ ኣግኣዝያን ይብል ኣሎ፣ ሓደ ገለ ይብል ኣሎ፣ ሓደ ገለ ይብል ኣሎ። ከምዚ ኢልካስ ሃገር ክስራሕ I don't know። ነዊሕ ጉዕዞ ንዓርከይ። ሰላም ምሸት። ቤላ ኣለኹ። እስማዕ ኣለኹ ዶ? እስከ ስማዕ እንተለ ምልክት ግበሩለይ። ስማዕ ኣለኹ ዶ? ኦኬ፣ thank you, thank you። እዋ፣ ሕጂ እዚ ቆልዓ ናይ ብሓቂ ጽቡቕ ዝኾነ ኣስተምህሮ ክህበና ኣምስዩ፣ ምስ ዕድሙ ክትሪኦ ከለኻ ፈጺሙ ብዘይመጣጠን መገዲ፣ ነቶም ኩነታት በብልክዖም እናቐመጠ ዝያዳ ሓቆፍቲ ዝኾኑ ሓሳባት ከናጻጽሩ ብዘይኮነ ኣቀራርባና እንታይ ክኸውን ከም ዘሎ ብዙሕ ነገር ኢና ካብዚ ቆልዓ ሎሚ ትምህርቲ ክንቅበል ኣምሲና። ሕጂ ኣነ እንታይ እታ ክላበዋ ደልየ ዘለኹ፣ ብዙሓት ኣብ ክልል ዕድመ ናይዚ ቆልዓ ዘለኹም፣ ቅዱስ ቅንኢ ዝበሃል ነገር ኣሎ። ሕማቅ ቅንኢ ኣሎ፣ ቅዱስ ቅንኢ ከ ኣሎ። ዋ፣ እዚስ መሰታይ እንድዩ። ኣነ እውን ከምኡ ክገብረሉ ዘይክእለሉ ምኽንያት እንታይ ኣሎ ዝብል ስምዒታት ክሓድረና ክኽእል ኣለዎ። እዚ ቆልዓ እዚ ካብቲ መጀመርታ ኣትሒዙ ድሕሪ ባይትኡ ዝገበሮም ፈተነታት ስጋዕ ሕጂ ስደት ዘለዎ ጠቒሱልና እዩ። ብዙሓት እውን ከምኡ ዝኣመሰልኩም ኣለኹም። ሕጂ እቲ ሓንቲ ዝደልያ ኣነ እንታይ እያ፣ ከም ሓሳብ ናተይ፣ ብዙሓት ከምኡ ዓይነት ዓቕሚ ዘለኩም መንእሰያት እውን ኣለኹም። ብትምህርቲ ጽጉባት፣ በላሕቲ፣ ለባማት፣ ወላ እቲ ምዝራብ ሕጂ ሞራል ስለ ተዛረበ፣ እቲ ዘለዎ ሓሳባት ስለ ዘቐመጠ፣ ኣብ ህዝቢ እዚ ኣድንቖት ረኺቡ ኣሎ፣ ብኣይ ኣድናቖት ረኺቡ ኣሎ፣ ብብዙሓት ሰማዕቲ እውን ኣድናቖት ረኺቡ ኣሎ። ከምኡ ዝኣመሰሉ ሰባት ክረክብ ከሎ ከዓ ምስኦም እውን ሼር እናገበረ ንብዙሓት ከምኦም ዝኣመሰሉ ሰባት ምትእኽኻብ ክፍጠር ከሎ እቲ ዓውዲ ናይ ስራሕ ብዝፀፈፈ መገዱ ክኸይድ ይኽእል እዩ። ስለዚ እዞም ዘለኹም መናእሰይ እውን ከምኡ ዓይነት ቅዱስ ሓዲሩኩም ሓሳባትኩም ክተካፍሉ፣ ኣብ ፍትሒ ጠጠው ክትብሉ፣ ንኡ ክትመስሉ፣ ንሱ ከዓ ፀኒሑ ንኣኹም ክመስል ሽዑ እቲ ውፅኢት ዝመፅእ። ስለዚ እዚ ከምኡ ዓይነት ቅዱስ ቅንኢ ክህልወና ኣለዎ እየ ዝብል። ብጣዕሚ ፅቡቅ ምሸት ኢና ኣምሲና፣ መሃሪ ዝኾነ መደባት ኣምሲዩ። ዋ፣ እዚ ቆልዓ እዚ ዕድመን ጥዕናን ይሃቦ። ልክዕ ከም ሽሙ ሽም ይመርሕ ጥዋፍ የብርህ እዩ። ናይ ብሓቂ ሞራል እዩ፣ ሞራል ከዓ ሂቦ ኣምሲዩ እዛ ህዝቢ። ስለዚ ገለገለ ሰባት እውን ምስቲ ዕድምኡ ብዘይመጣጠን መገዲ ምስ ኮነ እውን ሾክ ክኾኑ ይኽእሉ እዮም። እሞ ከምዚ ዓይነት ሰብ ከሎ ድዩ ክብሉ ይኽእሉ እዮም። ስለዚ እዛ ሃገር እዚኣ ግን ከም ዝወለደት ምልክት እዩ። ነዛ ሃገር እዚኣ ፍጹም ንዋያ ክትጠፍእ ዘይትኽእል ሃገር ምዃና ህያው ምስክር እዩ። እቶም ከምኦም ዝኣመሰልኩም መንእሰያት ከኣኒ በላሕቲ ብልሕኹም ተጠቐምሉ ኣብ ግዜኡ ጥራሕ እየ ክብል ዝኽእል። የቐነለይ። ልዋመይ ኣለኺ፣ ንኣኺ ክገድፈልኪ። እሺ፣ ይስማዕ ኣለኹ። ሰላም ደቂ ኤረይ ኩላትኩም፣ ከመይ ኣምሲኹም? ደሓን ዶ ኣምሲኹም? ካብ ላዕሊ ስጋብ ታሕቲ ሰላም ሰላም ሰላም። ኣነ እኮ ሎማዓንቲ ሶሪ ተሓዝለይ፣ 100 ካብ 100 ይሰምዕ ኣይነበርኩን፣ ግን እንዳኣተኹ እንዳወፃኹ ሰምዕ ነይረ። ብዝኾነ ኣያና ሃገር ኣሪሩሞኒ። ኣነስ ከምዚ ስለ ዝዓገብና ኢና ማለት እዩ። ምሉእ ሰብ ተመፂኡስ እንታይ እሞ ክዓብስ እዩ ምዝራብ ማለት እዩ። ሕጂ ክስታይ ተዝኸውን ግን ምስ ተዛረብኩም ኢልካ እሞ ደይ ሙሉእ ተመፂኦም ክንምልኣሎም ወይ ከነማልኦም ንመፅ ኢና። ሙሉኣት ተመፂኦምና ግን ስቕ ንብል ማለት እዩ። ሕጂ እንታይ ምፍላጥ እዩ? ዓቕምኻ ምፍላጥ፣ ምሕጓስ ማለት እዩ፣ ዕግበት ምርካብ ማለት እዩ። ሶ ንሙሉኣት ደኣ እሞ እንታይ ክንምልኣሎም ኢልና እሞ ክንዛረብ? ሕጂ ንህለካ እዚ ሓውና ከዓ ሙሉእ ከምኡ ከዓ ሙሉእ ከምዚ ናቱ ሓሳብ ሙሉእ ዘለዎም ከዓ I hope መሰትኡ ክንድኦም ከራብሖም ማለት እዩ፣ ከብዝሖም። በርከ ሰብ ወዲ ሰብ እንታይ ትገብር? ምሁር ምሂሩ ተኸደ እዩ መምህር ዝበሃል እሞ። ሶ እንታይ እሞ ዋላ ሓንቲ ንብሎ የብልናን። ባይዘወይ ኣነ ሰምዖ ነይረ፣ ብጣዕሚ መንእሰይ እዩ። ከም መንእሰይ ግን ኣደኖ ንኩሉ ዕድመታት ኣውዲቕዎ ማለት እዩ። ስለዚ እንታይ እየ ክብል ደልየ፣ ለካስ ማለት ወዲ ሰብሲ ይመሃር ኣብ ንእሽተይ ዕድሚኡስ ከምዚ ወዲ ሰብሲ ገሊኡ ብዕድመ ናይ ዕድመ ፀጋ ብዕድመ ፀጋ ደምፅኦ ኣሎ፣ ተማሂሩ ማለት እዩ ህይወት ክርድኦ ይኽእል ወይ ከዓ ኩሉ ነገር ክርድኦ ይኽእል። ገሊኡ ከዓ ናይ ዕድመ ፀጋ ደይብሉ ተማሂሩ ዘምፅኦ ማለት እዩ፣ ከምዚ ናይ ዝሓውና ማለት እዩ። ማለት ብዕድመ ብሕጂ ጌና ብሕጂ እዩ ዘሎ ኩሉ ዕድመ እዩ። ሶ እዚ ለካ ትምህርቲ ወይ ከዓ እንታይ ዝበሃል ጠቃሚ ምዃኑ በዚ ናይ ዝኽብሩ ሓውና ንሪኦ ማለት እዩ። ሶ ኣነ ዋላ ሓንቲ ድብሎ የብለይን። በቃ ዕጉባት ኢና። ሶ ቀፅሎ ከምኡ ገለገለ ሰብ ኣለዋ እዚ ሃገር ኢለ ፅሒፈ ዓንቶ ኣብዛ ከም በዓል እዚኦም ክትርኢ ከለካ ለካ ሰብ ኣለዋ እዚ ሃገር ኢልካ ምዕፃው እያ። ከማይ ኢላ ዓፅያ እያ ነይረ ግን ደይሓዝኩም ካብ በልካና ሒዝና ማለት እዩ። ሶ ዝኾነ ተኮይኑ እንታይ ደኣ እሞኒ ኣለዋ ከምቲ ቀደም ዝነበርዋ ደምፅዋ ሕጂ እውን ኣለዋ ዋላ ኤኒወይ ሜቢ ግዜ ይወስድ ይኸውን። እቲ ክስታይና ቀሊል ኣይኮነን። እቲ ዝሓለፈ ገለመለ ወይ ሰብኣይ ትፈልጥዎ ኢኹም። በቲ ዓብ መሕቢእና እዩ ተሓቢኡ ዘሎ እታ ገድሊ ማለት እዩ፣ እታ ህዝባዊ ግንባር ኣብኣ ስለ ተሓብአ ቀሊል ኣይክኸውን እዩ። ግዜ ወሲዱ እዩ፣ ግዜ ሓያል ወሲዱ እዩ፣ ሕጂ እውን ወሲዱ እዩ። ክወስድ እውን ይኽእል እዩ ገና ማለት እዩ። ኣብ ኣውራጃ ወደ ኣውራጃታት ገለመለ ስለ ዘለና ሃገር ብኣውራጃ ከም ዘይትመሓደር ኩላህና ክሳብ ዘይተረዳእና ወይ ካልእ ማለ እውን ሓንጀ መንጂ ደእትውዱ ደለዉ ማለት እዩ። ሶ ሓንቲ መዓልቲ ግን ብሓደ ንላዕለሉ ንቐብፀሉ ሰዓት ካብ ኩሉ ነቲ ስርዓት እቲ ህዝቢ ኤርትራ ዝቐብፀሉ ሰዓት ክበፅሕ ክኽእል ኣለዎ ማለት እዩ። ማለተይሲ እቲ ስርዓት ሲ እቲ ህዝባዊ ግንባር ከም ዘይኮነ ክሳብ ዘይኣመነ ህዝብና ማለት እዩ ብኡ ይድታለል ማለት እዩ። ኩሉ ህዝብና በቃ ገድሊ ደቁ ስለ ዝኾነ ኩሉ ነገሩ ስለ ዝኾነ እቲ ህዝባዊ ግንባር እሱ ከዓ ኣብኣ እዩ ተሓቢኡ ዘሎ። ሳያ ከቢዳ ደላ ማለት እዩ። እታ ሽግር ሳያ ቀንዲ ኮይና ደላ። ስለዚ ክሳብ ዘይበተኸት ህዝቢ ማለት እዩ ሓንቲ መዓልቲ ብተሰኣላ ግን ክበትካ እዩ። እሳ ከዓ ኢደይ ኢደይ ኢልና ኩላህና ሰስራሕና ተንገብር ተነፃብቦ ከዓ ታሕታሕ ነብሎ ዘለና ደላይቲ ፍትሒ ተባሂልና ማለት እዩ። ተነፃብቦ ኩሉ ነገር ከምዚ ክቡር ሓውና ከዓኒ እንድሕር ኣበርቲዖም ሰሪሖም ማለት እዩ። ንሕና እውን ኩላህና ማለት እዩ። ስለዚ ክድብተኸሉ ሰዓት ክቐርብ ይኽእል እዩ ማለት እዩ። ኤኒወይ ግን ኣጀና ኣጀኹም ማለት እዩ። ማለተይሲ ሓደ መዓልቲ መፈፀምታ መወዳእታ ኣለዎ ማለት እዩ። ተስፋ ዘይምቑራፅ ምቕፃል እዩ ምምራሽ እዩ። ሶ ነዞም ጀጋኑ ኣሕዋትና ከዓ ዕድመን ፀጋን ጥዕናን ሃብካ ክቡር ሓውና። ሶ በዓል ንስኻትኩም መፃኢት ሃገር ንዓኹም እያ። ንስኻትኩም ክትመርሑና ብኣኻትኩም ክትልምልም ክትለምዕ ኢና ንደሊ እታ ሃገርና ማለት እዩ። የቐንየልና። ናይ ብሓቂ ሙሉእ ሰብ ኢለካ ኣለኹ። ቴንክ ዩ ማይክ ፍሪ። ኣንታ ሰብ የለኹም እንዲኹም። ጆኬር ከመይ ኣለኻ? ጆኬር ጆኬር ሰምዕ ደለኻ? ጆኬር ምስ ስድራኻ ከመይ ኣለኻ? ተጣፊእና እታ ጆኬር። ሰላም ንኩልኹም ኣንቱም ሰባት። ፍርቂ ለይትን ገለን ኮይኑ እዩ። ኣባና እኳ ክልኩል እዩ ሕጂ ምዝራብ። እንታይ ደኣ ኮንኩም ኢኹም ማይክ ትሕዝዋ ደኣ? እሞ ደሓን ሕደሩ ኢለ ዓንተቦይ ደሓን ሕደሩ ግን ክሰምዕ እኽእል እየ ግን ክዛረብ ኣይክእልን እየ። ልዋመ የቐንየልና ከዓ ሰላም ሰላም። ቦኖሴራ ኢልናካ ኣይረኣኽዮን ዝኾነ ኮይኑ። ጆኬር ከመይ ኣለኻ ምስ ስድራኻ? ደሓን ዘለኻ? ተጣፊእና ናይ ብሓቂ ዘገርም እዩ። ቀሪብና ኣለና ኣጆኻ፣ እዞም ደቅኻ ተሲኦም እዮም ሕጂ ቀሪብና ኢና። ስለዚ ይኣክል ንበል፣ ይኣክል ይብል ኣለኹ ህዝቢ፣ ኩሉ ህዝቢ ኤርትራ ናይ ብሓቂ ተበጊሱ እዩ። ስለዚ ተሪፉ ተጠርኒፍካ ብሓንሳእ ጥራይ ምኻድ እምበር ዘይኣክል ዋላ ህግደፍ ዝነበሩ እዮም ይኣክል ዝብሉ። ሲላ ጎነይ ከመይ ኣለኻ? እንዳ ብሻት ክርያ ኢና፣ እንዳ ብሻት ዓንያ ድያ ዋላ ከመይ ከነሐድሳ ኢና ኣጆኻ ሲላ። ጆኬር ካ እንሀልካ ጆኬር እንዳ ብሻት ዋላ እንዳ ምነይ ከነሐድሳ ኢና። ዝኾነ ኮይኑ ክቡራት ትንሓትን ከም በዓል ሲላ ብንእስነቶም ንሜዳ ክወፍሩ ከለዉ ከምኡ ኮይኑ ተሰሚዑኒ። እዚ ወድና ዘምሰ ምሳና ናይ ብሓቂ እቶም ንባሕሪ ዝኸዱ ንሳዋ ዝኸዳ፣ ንሳዋ ክንብል ከለናስ ንባርካ ብዘይገድስ ሙሉእ ህዝቢ ናይ ኤርትራ መቃለሲ ቦታ ማለት እየ። ገሊኦም ንሳሕል፣ ገሊኦም ንባርካ ዝኸዱ ብንእስነቶም፣ ንእስነቶም ከይበቐቑ ናይ ብሓቂ ደቂ በጃኽን ዝነበሩ ዝነበራ ክቡራት ኣሕዋት ክምሸጡ ክምሸጣ ዝውዕላ ዝውዕሉ ዝነበሩ ንናፅነቶም፣ ንናፅነት መተካእታ ይብላን ኢሎም ንበረኻ ዝወፈሩ ከምኡ ኮይኑ ዝሰምዐኒ ዘላ ኢሎም ደምሰ ወድና ብሓቂ ዘገርም እዩ። እሞ እዞም መናእሰይ ሎሚ ዘለዉ ሕማመይ ወዲ ሕማመይ ዝብሉ ከዓኒ ናቱ ኣሰር ክስዕቡ ከዓኒ ተስፋ ገብር ክንዛረበሉ እንዲና ምሲና። ስለዚ ክቡራት ኣሕዋትን ኣሓትን ንሕና ሎሚ ነቲ ወለዶ ንምህረሉ ኣይኮነን። እቲ ወለዶ ባዕሉ ክመሃሩ ዘለዎ እዩ። እቲ ወለዶ እቲ ብዱል ወለዶ እንድዩ። ነቲ ብዱል ወለዶ ባዕሉ እዩ ነቲ በደሉ ክቃለሶ ዘለዎ። ንናፅነት ኣይኮናን ንቃለስ ዘለና ክቡራት ኣሕዋትን ኣሓትን። ሎሚ ነብሲ ወከፍ ሰብ ንነብሱ እዩ ዝቃለስ፣ ንደቁ ንስድሩ ኣይኮነን ዝቃለስ፣ ንባዕሉ። ኣብ ኤርትራ ምይእ ከይበለ ክነብር፣ ብፍትሒ ክነብር፣ ክሰርሕ፣ ክበልዕ፣ ክሰቲ፣ ክነብር፣ ክህፍትም፣ ክደኪ ብዘይገድስ፣ እቲ ዓዱሲ ብዘይገድስ ምዩእ ከይበለ ክነብረላ። ስለዚ ኣብ ኤርትራና ምዩእ ጥራይ ኣይኮነን ዘሎ ሎሚ ስደት ሃፂልካ ተጥፍእ ሃገር እያ ዘለሃና። ስለዚ ነዚኣ ክቃለሳ ዝኽእል መን እዩ? ኩሉ ውፁዕ ህዝቢ ኤርትራ እዩ። ስለዚ ኣነ ክምህሮ፣ ጆከር ክምህረኩም፣ እቲ ሓደ ክምህረኩም፣ ንዋመይ ወይ ሕድሪ ጀጋኑ ክምህሩና ኣይኮነን። ስለዚ እቲ ሽግር እዩ ክምህረና ዘለዎ። እሞኒ ደሓን ሕደሩ። ጆከር እንኳዕ ረኣናካ፣ ከምኡውን ዋልደት ኣለዉ ኣብዚ ሲላ። ስለዚ ኣጆኹም ኣጆና፣ እቲ ፃማ ናታትኩም ዘፅናሕኩሞ ቃልሲ ክዕወት እዩ በሃላይ እየ። ስለዚ የቐንየለይ፣ ቀሊል ኣይኮነን። እቶም ነዚ ዘፅንሑ ቃልሲ ከዓኒ ናይ ብሓቂ ሞሳ ይግብኦም እዩ እሞ ምስጋና ዝግብኦም እዩ። ስለዚ እዞም ናይ ሎሚ ወለዶ እምባገለም ሓወይ ዓቢ ሕቶ ኢኻ ሓቲትካ ዓንተቦይ እሞ፣ ስለዚ እሱ እውን ፅቡቅ ገይሩ መሊሽዎ ኣሎ። ክቡራት ኣሕዋትን ኣሓትን፣ ስለዚ እዚ ወለዶ እዚ ዋ ክልተ እግሩ ደው ክብል ኣለዎ። ስደት ምስ መፀ ግን ክልተ እግሩ ደው ምስ በለኸ እንታይ ክገብር ኣለዎ? ተኽለ ተስፋይ ወይ ተኽለ መሓሪ ሓወይ ከዓኒ ሰላም ሰላም፣ እንቋዕ ድምፀይ ሰማዕኻ ማለት እዩ። ነዊሕ ገይረ ኣለኹ ከይተዛረብኩ። ስለዚ እንታይ እዩ፣ እዚ ናይ ሎሚ ወለዶ ባዕሉ ክቃለሶ ዘለዎ እዩ። ንመን? ነቲ ወፅኦኡ። ስለዚ ካብ ተኽለ መሓሪ ካብ ልዋመይ ክመሃሮ ኣይኮነን፣ ካባይ ካብ ሓደ ክመሃሮ ኣይኮነን። እንታይ ደኣ ክምህሮ ዘለዎ? እቲ ሓንጊ ናይ ኣብ ክሳዱ ዝወደቐ ማለት እቲ ወፃ ኣብ ዓዱ ዘሎ እሱ እዩ ክምህሮ ዘለዎ። ስለዚ ክቡራትን ክቡራንን ተስፋ ገብር ክልተ እግሩ ነቲ ኣብ ስደት መፂኡ ዘሎ ክልተ እግሩ ደው ምስ በለ ግን ኣቓልብኡ ናበይ ክኸውን ኣለዎ? ናብቲ ፍትሒ፣ ናብቲ ቅዋም፣ ናብቲ ምሕደራ፣ ናብቲ እፎይታ ክእክብ ከም ዘለዎ፣ ክእክብ ከም ዘለዎ። ስለዚ ደሓን ሕደሩ፣ የቐንየለይ። ፅቡቕ ምሸት ይግበረና ወይ ለይቲ ግን ክሰምዕ ኸይደ። ክቡራት ኣሕዋትን ቁሩብ ደፊረ ኣለኹ። ከመይ ደኣ እዩ ብተንኮባ ድዩ ዝስራሕ ተዓድኹም ክትብሉኒ ትኽእሉ ኢኹም። እዚ ስዊስ ብሊዲንግ ናይ ብሓቂ ብሽካሻ ስትሩስ ዝተሰርሐ እዩ፣ ግን ይስማዕ እዩ ዘይስማዕ ኣይኮነን። ትሕቴኻ ዘሎ ይተፅምም፣ ልዕሌኻ ዘሎ ይተፅምም። ስለዚ ካብ ሰዓት 10 ንንየው ተጠንቂቕካ ክትድቅስን ከተዕልልን ኣለካ እየ ዝብል፣ ማለት ምሕደራ እዩ ዘለዎም እሞ፣ ስለዚ ሓደ ርብዒ ካብዚ ናይ ስዊስ ነቲ ኣብ ኤርትራና ኣነሲ ይትምነየላ እየ እሞኒ። ስለዚ ከምዚ ዓዲ ዘለናዮ ፍትሕን ቅዋምን ምሕደራን ዘሎ እኳ የለን። ስለዚ ከመይ ደኣ እዩ እሞ ኣይትዛረቡ ንብልኹም ከይትብሉ ማለት ከይትግረሙ እየ። ስለዚ መጀመርያ ንጎራብትኻ ከተኽብር ኣለካ፣ እሱ ኸዓ እዩ። ስለዚ ኣብ ኤርትራና ግን ውላዳ ውላዱ ዘኸብረላ ተሳኢና ኣላ። ብሰንኪ ካብ ጅማቱ ዝወፁ፣ ብሰንኪ ካብ ስግር ዶብ ዝመፁ ናይ ብሓቂ ሽግር ረኺብና ኣለና እሞ ነዚ ሽግርና ንሕና ኢና ተቓሊስና ከነዕርዮ ዝግባኣና። የቐንየለይ። ያ ባባ ተኽሉ መሓሪ እንኳዕ ደሓን መጻኻ። ሎሚ ምሸት ኣየምሰኻ እንዲኻ ደኣ? ኣየ ክንደይ ምስ ተሓጎስካ ናይ ሎማዓንቲ ዝነበረ፣ ናይ ሎማዓንቲ ዝነበረ ሲ ክንደይ ኮን ሕጉስ ፍስሃ ምመላእካ ነይሩ። ጻዕርኻ ኣብዚኣ ምረኸ። ሎሚ ምሸት ምሰማዕኻያ ነይርካ። ሎሚ ምሸት ነይራ፣ ሎሚ ምሸት። ያ፣ ልዋመይ ተሓጒሱኪ ዶ? እያ፣ ሕጉስ ኢለ እያ። ሕጉስን ፈርዓን። ከምዚ ዓይነት ኣሕዋተይ ኤርትራውያን ክርኢ ከለኹ እንጭሕ ወብላታ። ልዋም ጓለይ ሰላም። ኣይነበርካን እወ፣ ኣነ ንስኻን፣ ኣነ እኳ ኣብ ቁሩብ ሰምዕ ነይረ እንደ ኣብ መንጎ መንጎ ደኣ ክስታይ ነይሩ እምበረይ። ኣታ ብርሃን ብርሂን ገሊልካ ኣቲኻ ዘለኻ። እንታይ ኣተወካ? እንታይ ከብድኻ ቀረጸካ? እንተ ክድቅስ ደኣ ንስኻትኩም ከለኹም ደኣ ህግደፍ ከለኹም ከመይ ጌርና ክንድቅስ ንሕና ኤርትራውያን? ንዓኹም ምስ ኣጥፋእና ኢና ንድቅስ። ደቅስን ደቅስን እንዳበለ እኮ ጠቕ ኣቢሉኒ። ንዓኹም ከየጥፋእና ምድቃስ የለን። ገጽኩም ትርሓቕ። ሰብ ሰላም ከሊእኹማ፣ ካብ ዓዳ ጓሕጢጥኩማ ኣውፂእኹማ ዘለኹም በላዕቲ ሰብ። ደይትድቅስ ደይትድቅስ እንታይ ነፊሕካ? ኣይ ስለ ዝሰራሕኩ ድሕመካ ኣሎ እሞ የለን። ኣብዚኣ ኮይነ ክሰርሕ ምስ ኣያታተይ ምስ ኣሕዋተይ። ምድቃስ የለን ንዓኹም ከየጥፋእኻ። ኤኒወይ እንታይ እየ ክብል ደልየ ሕጂ ሲ ባባ መሓሪ መዓሪ ናይ ሎሚ ምሸት ዝነበረት ባባ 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 ገርመካ እዩ። ጠጥዑም ኩሉ ነይሩ፣ በዓል መዓር፣ በዓል ጠስሚ፣ ኩሉ ሙሉ በቃ ጎደሎ ዘይብሉ፣ ኩሉ ሙሉ ጎደሎ ዘይብሉ ነይሩ። ባባ ተኽሉ መሓሪ ንህለትካ ህዝበይ ኮላ ኣስቅጥ ትብላ ጠፊእዋ። በርከ ከምቲ ትፈልጦ ፊስቶ እንድሕር ስጋ ዓፉ መሊኡ እንታይ ክትመልኣሉ ደኣ እሞ ክትድይብ? ሙሉእ ፊስቶ መፂና ሎማዓንቲ። ገርመካ እዩ። ሓሊፍካ ሓሊፍካ ባባ መሓሪ መዓረይ። ዋ ዋ ዋ ዋ ዋ። ገርመካ እኮ እዩ። እታ እዛ ሃገር ሰብ ኣለዋ፣ ሰብ ኣለዋ ትብል ባዕልኻ ባባ መሓሪ መዓረይ። እዛ ሃገር ሰብ ኣለዋ እንዲኻ ትብል ሓንሳእ ሓንሳእ። ሰብ ኣለዋ ቅሰን ጥራይ። ያ። ኤኒወይ በሉ እስከ ናይ ዓዲ ኣሜሪካ ንዕስከ ተለኹም እንታይ ደኣ ሕዝዋ። በዓል ወረጠስ ተሪፍካ ኢኻ ግና ንህልውኻ 92 ዶ 90 ገለን ተወልደ ቆልዓ ንህለካ። ባባ ባባ። ናይዞም ከ200 ዓመት መ100 ዓመት ኣብዛ ዓለም ዝተቐመጡ ናይ ሰለስተ ሰባት ይኸውን ጠቕሊልዎ ኣብ 20 ገለን ዓመት። ገርመካ እዩ። ዓይነት ኣይሁኖ። እንታይ እዩ መሂርኩም? ንዓኻ ዝኸውን ኣይኮነን ንስኻ ደኣ ወረጣ ሓወይ። ንስኻስ ደሓን። ዝኾነ ንለካ ኩላ ሰብ ምዝራብ ስኢነ ባባ መሓሪ መዓረይ። ዘየዛርብ ሓዊ መፂና ሎማዓንቲ። ጨረምረም ለየብል ሰጥ ኢላ ኩላ ተማሂራ ኣብዛ ሓንጎላ ብርግም እቱ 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 ድብል እዩ ሎማዓንቲ ነይሩ ምህሮ። ናይ ሎማዓንቲ ምህርና እያ ነይራ። ባባ መሓሪ መዓረይ ሓሊፋትካ። ብዝኾነ ግን ደሓን እቲ ክመፀና ኸውን እዩ። ኣብቲ እንዳ ሕድሪ ጀጋኑ ኣብ ፌስቡክ ከዓ ህሉ እዩ። ኣቶይ ሽምኪ ጠቒሰ ተዛሪበ እንደ ብጌጋ ኣይትረድእኒ። ከም ሓፍተይ ስለ ናይ ተረዲእካ ዘቕረብኩኺ እየ። ያ ያ ያ። ጸሊእ ክኸውን ይኽእል። ሰኣል ሓሚምኪ ነርኪ ነዊሕ ግዜ። ነዞም ህግደፋውያን ግን ሰዓት ዘይኮነሲ ጉንፋን ከማን የጋጥሞም ዝበሃል። ስለዚ ብጌጋ ኣይትረድእኒ ማሚ ሓራይ። ኣለኹ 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 እኮ። ኣነ እኮ እንታይ ድዩ መሲልካ፣ ኣነ ብሞባይል ስለ ዝኣቱ እየ እኮ መብዛሕትኡ ግዜ ኣድሚን እቲ ኮምፒውተርና ከዓ ዘይንኣቱ ኮይና። ግን ደሓን ኣይኮነ፣ ባባ መሓሪ እኮ የዕርፎ እየ ሓንሳ ሓንሳ ንሓድነት ሓድነትና ናይ ሰዓታትና ስለ ዘይንሰማማዕ እምበር ሓንሳ ሓንሳ እኮ ንባባ መሓሪ እንድሕር ኣለኹ ክዕርፍ ኣነ ቁሩብ ከብሬካ እየ ገለ ብሎ እየ፣ ዋላ ኣድሚን ከይኮንኩ ይሕልዎ እየ። ተረዲካ? ኣሜሪካ እቲ ናትኪ ድምፂ እንታይ ድመስለኪ? እቲ ናትኪ ድምፂ ሲ ናይ ሕማመይ ስለ ዝኾነ ብቐረባ ነቲ ያንግ ጀነሬሽን ነዞም ናይ ሕማመይ ዝቐረብኦም እዮም እሺ። ዋ ዋ ብጣዕሚ ናይ ሕማመይ እምበር። እወ ደሓን ይቀራረቡ እንታይ ደኣ። ናይ ሕማመይ ጥራይ ዘይኮንክስ ናይ መቆነነይ ዝበሃል ኣሎ ኢሎሞ ሓድሽ ወፂኡ ዘሎ ናይ መቆነነይ ናይ መቕዘፈይ ገለ ዝበሃል ከዓ ይጠጋግዖም መፂኡ ኣሎ። ይኸውን ንበዓል ወረጦ እሱ ደኣ ሓቅኻ ዋላ በቲ ዕድመ እውን ኣብኢታት ገፅና ስለ ዝኾነ። ወረጦ ደኣ ትግራዋይ እንድዩ። ወረጦ እኮ ብቐዳማይ እኮ ገሊፅና እኮ ኢና። ናብ ወረጦ ትግራይ ኢሉ ምባል ከይዱ እኮ ይስስቡ። ወረጦ ዝበሃል ሲ ልእንቲ ጨመሪጡ በለስ ክትሕዛ ከለኻ ሲ ስለ ትወግኣካ ብወረጦ ጌርካ ከም እሾኽ ተውፅኦ። ስለ በዚ በዓል ወረጦ ተጋሩ እዮም። ልእንቲ ጨመሪጩ ዋይ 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 ኤርትራ ትመስል ሃገር ማ ገዲፉ ላይ ዓዲ ወርቂ ላይ ዓዲ ወርቂ ከምኡ እዮም ዝብልዎ ዋላ እቶም ተጋሩ እንታይ ሃሳስ ዋይ ዋይ እዚ ክሊ ወርቅማ እዚ ክሊ ባሕሪ ማ ገዲፍካስ ላባና እንታይ እሞ ክትገብር ላባና ትመፅእ ኩዕንቶ ክትበልዕ ኣሁን ወይ በዓል ሊዮኔል፣ ዋይ ዋይ። ሽማ ድማ ብዙሕ እኮ ኢና። ዋይ ዋይ። ከነጫወትክን ኢና እኮ ነርክ እኮ ኢኺ። የስታውሰክ እኮ እየ። ተስታውሰኒ ዲኻ? ዋይ ዋይ። ብስሩ ልወረጦም ላባና ላዓዳትና ክነምፅኦ ከለና ካብቲ ቀርብ ሰልማ ክብል ክብል ኣቢልናዮም እኒአን ሰረቕናዮ ቀርብ ላይ እንታይ ዝበሃል ሒዝማ ንሕና ላፍቲ ሆቴል ተዓፂና ስለ ዝኾንና ብዙሕ ኣይንጥቀመሉን። ብዙሕ ስለ ዘይንጥቀመሉ ክንወፅእ ኣይንኽእልን። ናብቲ ኣዲስ ኣበባ ገፅና ዝበር መበር የለን እዩ። ሕጂማ ብስሩ መውፂእና ክንፈልጥ ኢልና ንበዓል ዝወረጦ ወዲብናዮም። ብስሩ ግን ኣይረብሕን እዮም፣ ሓንቲ ዝለወጥዎማ የለን። ለዓላላ ኤርትራውያን ገፅኩም እትውና ትበልናዮም ስለ ሰብ ናብ ትግራይ ኣትዮም ስክድጭ ንሕና ዝሰበኽናዮም ንኤርትራ ለታ ኤርትራማ ናብኣ ከእትውና ኢሎም ስቱማ ተበልናዮም ለልእሶም ተጋሒፎምላ ናባና መፂኦም ቅድጭ ኢሎም። እዚኣ ተማሂርኩም ኣለና ኣሎ። ወረጠ ሽኮር እንታይ ደኣ ክነላገፀልኩም ኢና እምበር እንታይ ደኣ። ብዝኾነ ማይ ክገድፈኩም እየ ደቂ ኤረይ። እስማዕ ኣለኹ ድየ? ወድቕ ኣለኹ መስለኒ። እስማዕ ኣለኹ። የስ ማለት ድዩ? ኦኬ። ወፂኡ እዚ ይሃን እስኻ ድማ እዋይ ገለ ሰብ መርካዕ ወረጦፍ መርካዕ ዝነታ መስማር እተኻ መስማር። እምባ ገደም ሓወይ ማይክ ንዓኻ መዓረይ። ኣዛ ተኽሉ መሓሪ የለን ድዩ ሎማዓንቲ ደኣ? ሎማ ሕጂ መፂኡ ባባ ተኽሉ መሓሪ። ከመይ ሕጂ መፂኡ እኮ? ኣበይ ኣምስዩ? ሓሊፋቶ ክገርመካ። እዛ መንፈሱ እዛ ልቡ እኳ ርስርስ ከይትብል። ንዓይ ሰሚዕዎ ይኸውን እዩ ኣትሊስት ክሳ ኮይኑ እምበረይ ሰሚዕዎ ነዚ ደኣ ዋላ ተመሊሱ ነቲ እንታይ ክትብልዮ ነቲ ሪከርድ ዝኾነ ነገር ሰምዖ ኸውን እዩ። ብሕጂ ሰምዖ ኸውን እዩ። ወፅባሕ ደሓን ድሕር ሰብ ኣብ ደይብሉ እምባገደም እምባገደም። መርሓባ ሬድላይን። ህግደፍ ዲኻ ንስኻ ሓቀይ? ኦ ያ ከምኡ ኮይኑ ይረኣየካ ኣለኹ። ንምን? I don't know. I'm just asking you. ይሓተካ ኣለኹ። ዋይ ስለምንታይ ትሓተኒ ኣለኻ እኮ ክፈልጥ ደልየ ብሮ። እምባገደም ህግደፍ ዲኻ ኣይኮንካን? እዚኣ መልስ። ኦያ ስለምንታይ ትሓተኒ ኣለኻ ከዓ እስኻ መልሳ መጀመርታ። ይሓተካ ኣለኹ መልሳ። እምባገደም ሽምካ ድያ ሽምካን ኣይሓተካን ኣለኹ። እምባገደም ህግደፍ ዲኻ ኣይኮንካን? እወ ህግደፍ እየ። ተሓጒስካ? ስለዚ ንምንታይ ኢኻ ብዛዕባ እዞም ጀጋኑ ተቓለስትና ብዛዕባ ትሓትት ዘለኻ? Why? Why should you care? ብዛዕባ ኣየኖት እዮም ጀጋኑ ተቓለስትኻ? I know. ክትሓትት ጸኒሕካ ሕጂ እኮ። በዓል መን? ንስኻ ተቓላሳይ ዲኻ ሬድ ላይን? ተቓላሳይ ዘይኮነስ ንዓኻ ከማኒ ፎርክሊፍት ገይረ ክድርብየካ እየ። ተረዲእካ ኣሎ? ኦያ ፎርክሊፍት ዲኻ ትዝውር? ጽቡቕ ጽቡቕ ስራሕ ኣለካ ማለት እዩ። ክነግረካ እንዶ ሬድ ላይን። ሬድ ላይን ሬድ ላይን ሬድ ላይን ሰኺርካ ኣለኻ ሎም መዓልቲ ከም ዝሪአካ ዘለኹ። ተወል ወድዛ ኣንጭዋ ድሙ። ኣታ ጁፍጁፍ ውረድ እስከ ውረድ ውረድ ሕጂ ሪጋ እየ ውረድ። እምባደንደን መሲልካዮ ከይትኸውን እምባገደም። ኣንቲ ባዕሉ ፍለጥ ዋላ ምሰሎ እንታይ ቦቕ ዘብል ኣሎ። ኩሉ ግዜ ሬድዮ ሸጊግ ይኮነ ናታ። ገለ ነገር ጸኒኻዮ ኣለኻ ህግደፍ ህግደፍ ማለት እዩ። ወይ ከዓ ከምኡ ክኾን ኣሎ። እዎ እሞ ብኸመይ ከምኡ ኢልካኒ እኮ ኢለዮ ክነግረኒ ይከኣለን። ቁሩብ ናይ ህግደፍ ጸኒኻዮ ኣለኻ። ኖ ኖ ሰኺሩ ኣሎ እኮ ብለክ ኣለኹ ሽዋ ወሲዱ ወይ ሰጢሉ ገለ መለ ወይ ከዓ ሰጢሉ ገለ ክኸውን ይኽእል እዩ። ዝስጥሉ ከዓ ኣለዉ እንደ በሉ ብሩኽ ምሸት እስከ ብሩኽ ለይቲ ግበረልና። ጽባሕ ስራሕ ኢና ክንገድፎ። ኣሜን ኣሜን። ሕቢሩ ልዋመ ሕቢሩ ሕቢሩ። ሁሴን ኣብ መስመር ኮፍ። ኣለኹ፣ ሰማዕካ ኣለኹ። ተደርቢሽካ ኣለኻ፣ ሬድ ላይን ተደርቢሽካ፣ ታክሲ ታይካ ክታግበራ። ተቃዋማይ ሬድ ላይን ተጋጊኻ ኣለኻ። እንኳ በጃኻትኩም ኣብ ካልእ እተው፣ ኣብዚ ናይ ሎም ደምሰናይ እተው በጃኻ። ላ ላ ላ ላ፣ ደሓን ደሓን። ኖ ኖ ኖ። ብዙሓት እዮም፣ ንሱ ጥራሕ ኣይኮነን ከምኡ ዝብሉ፣ ብዙሓት እዮም ከምኡ ዝብሉ። ገሊኦም ወይ ኣስኪሮም ኣለዉ። በጃኻ ኢለካ። ያ ያ፣ ደሓን ደሓን፣ ኣጆኹም ኣጆኹም፣ ፀገም ኣይኮነን። ሬድ ላይን ብራ፣ ኣነ እኳ ተጋግየ ንምንታይ ዘይትገርመን? ኣላ ተካኒ። ድሓን ኣነ ተጋግየ ንምንታይ ዘይትገርመን? ደይተጋገኻ ኣይተጋገኻን እኮ። እቲኣ ሕቶኻ ጥራሕ ክትንፅር መታን ኣነ ሓቲተካስ ክትምልሰለይ ኣይደለኻን። ስለዚ ብኸምኡ ኣነ ከዓ ኣላፋቻ መሊሰልካ እምበር ኣይተጋገኻን እኮ። ምሕታት ጌጋ ኣይኮነን። ስለምንታይ ትሓትት ከም ዘለኻ ግን ኣይነገርካንን። ምክንያቱ እዚኣ ኒክኔም እዚኣ ሲ ብኸምኡ እየ ዝፈልጣ ትብል ኢልካኒ ነርካ ተተኸውን ምመራሕኩኻ ነይረ ኣነ። ወስኻ ግን እንተ ደኣ እንታይ ዝበሃል ወደይ፣ ምሻሎ እቲ ኣፕሮች እዩ ወሳኒ። ከመይ ጌርካ ኣፕሮች ጌርካኒ እዩ ወሳኒ። ስለዚ ኣነ ብኸምኡ እየ ክሳብ ገይረካ። ምናልባት ፅባሕ መታን ከይትርስዓ ከዓ፣ ሕጂ ትርስዓኒ ሃሪእኻ ፅባሕ ደግማን ስለ ዝኾንካ ብከምዚ ክሳይ ተገይረካ፣ ኮንፍሮንት ተገይረካ ናብ ንቡር ንመፅእ ማለት እዩ። እምባ ዝበሃል ሓደ ደንደን ድዩ ዋላ ገደል? እወ፣ እምባ ደንደን ኣሎ ኢለካ እኮ ኣይመለስካለይን እምበር ናብኣ ከምፃካ ሓሲበ ነይረ እንደ እምባ ደንደን። ስለምንታይ ሕማቅ ስጋዕ ዝዛረብ ትፅበየኒ? ኣነሲ ባዕልኻ ተዛሪብካ፣ ኣነ ሕማቅ ተዛረብ ኢለካ ሬድ ላይን? ኣነ ናብቲ ፅቡቅ መንገዲ እኮ ከምፃካ ፈቲነ እየ። ስለምንታይ ኢኻ ትሓተኒ ዘለኻ? እንተ ደኣ ኢለካ ሪጅድሊ እንተ ደኣ መሊስካ ክገብር ነይርና ኣነ ሽዑ። ስለዚ ዋላ ሓንቲ ፀገም ኣይኮነን። ኣነ ሓውኻ እየ ኣነ ተትብለኒ ነርካ። ኣወይ። ደሓን ደሓን፣ ኣነ ከትሕዘካ እንደ ደልየ ነይረ። ደሓን ዋላ ክልቴና ተጋጊና እንዶ ንበሎ፣ ጆኻ ትጨነቕ። እሳ ጥራሕ ግን ኣይኮንካን መጀመርታ ከምኡ ዝብሉ ዘለዉ ብዙሓት እዮም። ስለዚ ንስኻ ግን ኣትሊስት ኣብዚ ገዛ ብዙሕ ግዜ ስለ ትመፅእ ከመይ ኮንካኒ ባዕለይ ገሪምኒ። እንተዘይኮይኑ ካልእ ኣይኮነን። ይቕሬታ። ኣብሽር፣ ፀገም የለን። ኣጆኻ ኣጆኻ። ኖ ኖ ኖ፣ Thank you brother. ኣጆኻ ብሩኽ፣ ኣጆኻ፣ ፀገም ኣይኮነን። ሎሚ ምሸት ፅቡቅ ምሸት ኢና ምሲና ነርና። ክገርመካ ብመን ኢኻ ትብሎ ሓውና ቶማስ ሳንካራ ናይ ብሓቂ ደስ ዝብል መልእኽቲ ኣሕሊፍልና። ወይ እሱ ተዛሪቡ ኣሎ ሎሚ ምሸት። ብዙሓት ዝዛረቡ እዮም፣ ፅቡቅ ሓሳብ ኣሎ ማለት። ኤኒወይ እዚ ወዲ ብኩሉ ነገሩ ንዓይ ላይት እዩ ነይሩ ምሻሎ፣ ሓደ መብራህቲ እዩ። ፀልሚትካ ፀኒሑስ ከም ገለ ደብርሃልካ ነገር፣ ብርሃን ተዓደል ገለ ትብሎ ከምኡ እዩ ኮይነ ረኪበ እዚ መንእሰይ ሎም ምሸት። It's good። ሓደ ፖዚቲቭ ኤነርጂ እዩ። ማራ ደስ ኢሉኒ ብኩሉ ነገሩ፣ ብኩሉ በቃ he's very conscious ከማን፣ ነገራት ኮንሽስሊ ዝሪኦም። I don't know ማለት ኣነ ከየድነቕኮ ክሓልፍ ኣይደልን እየ። እሱ ይኮነን ግን እቲ ሎጂክ። ሕጂ ተዛሪቡ፣ ብዙሓት ዝዛረቡ፣ ኩላትና ንዛረብ። ውፅኢት ናይ ዘረባ እንታይ እዩ እቲ ዋና ነገር? ዝሰማዕናዮ ኣብ ልብና የሕድሮ ዶ ዝበሃል ነገር ኣሎ። ነሕድሮ ዶ ፅባሕ ከይንርሳዕ እዩ ዘገርም ነገር። እዚ ኩሉ ዓይነት ፕሮዳክቲቭ ስፒች ኣብዚ ሂቡና እንተ ደኣ ደይንውሕጦ ደይንወስዶ ጌጋታትና ወይ እቲ ናትና ፌለርስ ከነዕሪ ደይፈቲና ዋላ ሓደ ትርጉም የብሉን። ዘረባ ዘረባ ኮይኑ እዩ ዝኸይድ ማለት እዩ። ኦኬ፣ ልዝብና ሕድእ ኢልና ትሒትና እንደገና ከዓኒ ብንፁህ ልቢ ምሻሎ እንተ ደኣ ንነገራት ኣቢልናዮ ግን ካብዚ ሎም ምሸት እሞ ከዓ ሓደ ያንግ መንእሰይ ከምዚ ዓይነት ክሳይ ኣስተምህሮ ክህበና ከሎ ኣረኖ ብጣዕሚ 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 ደስ ዝብል ነገር እዩ። And I appreciate it። ከም ሰብ ከየድነቕክዎ ክሓልፍ ኣይደልን። ስለዚ ይዝረብ ኣሎ፣ ይበሃል ኣሎ፣ ኣብ ባይታ ግን ኣለና ዶ እዩ እቲ ዋና ነገር። ኣብ ባይታስ ኣለና ዶ? እቲኦም ኣነ እቲ ዝገርመኒ ነገር ሲ ኣብ ቤት ትምህርቲ ትኸይድ ኖ፣ እቲ መምህር እኮ ቴዮሪ ገለ ይድምህረካ ኣረ ዝኾነ ፕራክቲክ ማለት ኮይንካ ትመሃር፣ ተፅንዖ ገለገለ ትመሃር እሞ ኣብ እቲ ፕራክቲካል ሴሽን ከዓ ትገብር። ንሕና ንምንታይ ኢና ከምኡ ዘይንገብሮ? ከምኡ ደይንሓስቦ? እንተ ደኣ ኣስተምህሮታት ንወሃብ ኣለና ኮይንና ሲ ፕራክቲካሊ ንምንታይ ኢና ኣፕላይ ዘይንገብሮ? ስለዚ there is something wrong፣ ገለ ፀገም ኣሎ ማለት እዩ። ወይ ፀላኢና ኣያን ኣለና ከምቲ ኩላ ግዜ ዝብሎ ኣነ፣ ንስኹም ትብሎ፣ ወይ ፀላኢና ብግቡእ ኣየለለናን ዘለና ወይም ድማ ሽና ኣበይ እዩ እንታይ እውን ኣይፈለጥናን ማለት እዩ። እንተ ደኣ እዚ ኩሉ እንዳተገብረ፣ እዚ ኩሉ እንዳተባህለ፣ ስቕ ኢልና ግዜ እንዳወሰኸ ጥራሕ ዝኸይድ፣ ንሕና ፕሮዳክቲቭ እንተ ደኣ ዘይኮይና፣ ኣብቲ ስራሕ ዝበሃል ነገር የለናን፣ ዚሮ ስራሕ ኣሎ ኢልካ ይሕሰብ። ስለዚ ይበሃል እዩ፣ ይዝረብ እዩ፣ ነገር ግን ንዕኡ ናብ ሓደ ናይ ተግባራዊ ሓይሊ ናይ ምቕያር ዓቕምና ግን ተሪፍና ኣለና። ስለዚ ንዛረብ ጥራሕ ኢና ዘለና እምበር ንወሃሃድ ንቀባበል የለናን ክብል ደልየ ኣነ። ስለዚ በዚ ዓይነት ዓንቀፅ እንተረኣናዮ ደስ ይብለኒ። ያ ዝሓውና ቆልዓ ትብል ዘረባ ኣይወስዳን እየ ኣነ። ቆልዓ ይንሰንስ ካልእ ማለት ተርሚኖሎጂካሊ እንተ ደኣ ጠሚትካያ ክሳ ክንገብራ ንኽእል ኢና። እዚ መንእሰይ ሓውና ብጣዕሚ ፅቡቕ ኣስተምህሮ እዩ ሂቡና። ልዙብ እዩ ብኩሉ። ማለት ዘገርመኒ ነገር ሓደ ናይ ኮሚኒኬሽን ስኪል ምሂርኒ ክብል እኽእል ኣነ። ኣብዚ ብዙሓ መብዛሕትና ንመፅእ በቃ ስቕ ኢልና ኣክንዲ እቲኣ ሓሳብና ዘላ ንዛረብ እሞ ምስ ሰባት ሼር ንገብራ፣ ፀርፊ፣ ቆየቋ፣ መቋየቂ፣ መናገሪ፣ መባእሲ ጥራሕ ክሳይ ኢና ከምኡ ኢና ንገብር መብዛሕትና። እዚ ሓውና ግን ዋላ ሓንቲ ነገር ኣነ ሎመዓልቲ ሕማቕ ነገር ዝበሃል ኣይሰማዕኩሉን። መጊቡና እዩ በስ፣ ቀሊቡና መጊቡና። ሎሚ ምሸት ክነግረኩም ሓደ ምሻሎ ፒስፉል ኣትሞስፌር ከም ነስተማቕር ገይሩና። ልክዕ ከም ሓደ ፅምዋ ምሻሎ ኣብ ሓደ ፅምዋ በረኻ ኮይንካ ዋሕዚ ናይ ማይ እዚ ጫጫጫጫ ዝብል ድምፂ እንታይ ኢኻ ትብሎ ናይ ኣዕዋፍ ገለ ትሰምዕ። ከምኡ ዓይነት ኮሚኒኬሽን ስታይል ምሂርና እዚ ቆልዓ። ኣነ እዚ መንእሰይ ሶሪ፣ ናይ ብሓቂ ኣነ ኣፕሪሼት ገይረዮ ኣለኹ። And I hope ከምኡ ክንብለካ ከለና መብዛሕትኡ ብፍላይ ኤርትራውያን ሰኽራማት ኢና፣ ሰክር ኢና። እንተ ደኣ ንፉዕ ተባሂልና ኣነ እኮ ንፉዕ እየ ኢልና ንሰክር ኢና። ኦኬ፣ ስለዚ ንስኻ ከም መንእሰይ እዚ ከም ሓደ እንታይ እዩ ዝበሃል ፕሮግረሲቭ ቱል ንስኻ ንክትዓቢ ንክትቅፅል ከም ሓደ መሳርሒ ከም ሓደ ፅቡቕ ነገር ዳ ውሰዶ እምበረይ ንፉዕ ስለ ዝበልናካ ገለ ስለ ዝበልናካ ከዓነ ከምቲኦም ከይትሰክር ኣብዚኣ ኣነ ናተይ ንእሽተይ ምኽሪ ክህበካ ይደሊ። ከምኡ ባህሪ ኣለና። ኩሉ ግዜ ንዘለና ፖተንሻል እንዳዕበና ጥራሕ ብህዱእ መንፈስ ወይ ከዓ ሻሎ ልዙባት ኮይንና ክንቅፅል እቲ ዝበለፀ ነገር እዩ። ከምዛ ዘለኻያ እስኻ ኣብዚ ኣምላኽ ዝሃበካ እንተ ደኣ ከምኡ ሰሪሕካ I think ኣብ ዓውዲ ፖለቲካ ፅቡቅ ክትዓቢ ትኽእል ኢኻ ኢለ ይኣምን። ብፍላይ እቲ ኣካዳሚክ ንክሳይ ተሓዊስካ ኣሎ ከማን ፅቡቅ ክትከይድ ኢኻ ኢለ ኣነ ይሓስብ። ምክንያቱ ቻንሲ ማለት ንነገራት ብግቡእ ትሪኦም፣ ብፍላይ ብዙሓት ናይ ፖለቲካ ብፍላይ ናይ ኤርትራ ፖለቲሻንስ ዝዛረብዎ ብኩሉ ኣንግልስ ነገረና ዝፀንሓ ነገር መብዛሕትኦም ኣይፈልጦምን እየ። እዞም ክትብሎም ዝወዓልካ ዶክተር እከለ ከምዚ ኢሉ፣ ዶክተር እከለ ከምዚ ኢሉ ገለ ክትብሎም ዝፀናሕካ ኣነ ኣይፈልጦምን እየ። It was very good። ስለዚ ክሳብ ክንደይ ቅርበት ከም ዘለካ፣ ክሳብ ክንደይ ስሕበት ከም ዘለካ ምስቲ ፖለቲካ ኤርትራ ዘርኢ ስእሊ እዩ እዚ። ስለዚ ኣነ I don't know፣ ብጣዕሚ ብጣዕሚ you've got my heart። መሲጥካኒ፣ ናይ ብሓቂ መሲጥካኒ ኢኻ እሞ ስለዚ ከም ምኽሪ ውሰዶ፣ ምኽሪ ንክትዓቢ፣ ከም ምኽሪ ዝያዳ ሓይሊ ንክትውስኽ እንተዘይኮይኑ ከምቲ ኔጌቲቭ ክሳይ ናቱ ክትወስዶ የብልካን። ስለዚ የቐንየልና ጥራሕ እየ ክብል ዝደሊ። ማይክ ክትሕዝዋ እንተ ደኣ ደሊኹም ክትዛረቡ ትኽእሉ ኢኹም። እምባ that's not constructive criticism። I'm not criticizing፣ I'm not criticizing ኮማንዶ። ኣነ ጥራሕ ኣፕሪሲዬሽን እዩ፣ ዋላ ሓንቲ ይኮነ ክሪቲሳይዝ ዝገብር የለኹን። ኮማንዶ ዳብል ትሪፕል ኤክስ፣ ኮማንዶ ትሪፕል ኤክስ ሰሚዐ ኣይፈልጥን እየ። ኦኬ። ስለዚ ማይክ ክሕዛ ዝደሊ ሰብ ክሕዛ ይኽእል እዩ። ኣነ ካብ ሓውና ሞራል ካብዚ ንላዕሊ ክሳብ ክገብሮ ኣይክእልን። ጀስት ቀፅሎ ጥራሕ ክብል ዝደሊ። And so we can have the mic። ማይክ ክትወስድዋ ትኽእሉ ኢኹም። ዩኤል። ዩኤል፣ ማይክ ሓዛ ዩኤል ሓወይ። ያላ ሓቢቢ፣ መፂኻ ኣለኻ፣ እስከ ውሰዳ፣ ኣነ ክወርደልካ እየ።